ድሕሪ ቁርብ ሰከንድ ክንጅምር ንኽእል ኢና። እሺ ጀሚራላ ዩቲዩብ ክንጅምር ንኽእል ኢና ኣቦና። አራይ ስማ አብ ወወልድ ወመንፈስ ቅዱስ አሐዱ አምላክ በቅድስት ሥላሴ ዘአምንወት ማኅፀን ከደቀ ሰይጣን በቅድመ ዛቲ እምየ ቅድስት ቤተ ክርስቲያን ተይት ስምየ ማርያም ጽዮን ለዓለም ወለዓለመ ዓለም ናቅተከ ጀን ሰባክ ንባርከከ ጀን ተአምነከ ንስለከ ጀን አሰበቃክ ንገኒለከ ጀን ትቀንለ ስምከ ቅዱስ ሰግድለከ ዘለከ ሰግድ ኩሉ ብርክ ወለከ ይትቀነይ ኩሉ ልሳን አንተ ውእቱ አምላክ አማልክት ወዲያጋስ ወንጉሰ ነገሥት አምላክ አንተ ለኩሉ ዘስካ ወለኩሉ ዘነፍስ ጽዋከነ ነበከመ መሐረነ ቅዱስ ወልድከ ዘይብላ አንተ መሰሰበት ጸልይ ከመ ዝበሉ ቅዱስ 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 እግዚአብሔር አምላክና ነበርካ ዘለኻ ኩሉ ሕሊፍካ ድማ ንዘለዓለም ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገነ ይኩን። ስለ አምላክነትካ ስለ ፈጣሪነትካ ንኽበረካ ንመስግነካ ንገልግለካ ንግዛእካ ፍግም ኢልና ድማ ንሰግደልካ ሰዓት መዓልቲ ዝባረካልና ቅዱስ እግዚአብሔር አምላክና ሰዓት ዛምሸት እዚኣ ድማ ባርከልና ጉባኤና ብሰላማ ጀሚርካ ብሰላም ፈጽመና መንፈስካ ተመርሐ ብሓይልካ ተደገፈ ግበረልና ንዓና ድማ ብመንፈስ ዘዕቢ ግበረልና ሰዓቲና ዘለና ዘመን ድማ አምላክና እንመሓረሉ መገዲ ንስሓ እንህዘሉ መንፈስ እንዓብየሉ ናብ ሰማይ እንጥምተሉ በተሓሳስባና እንልወጠሉ ንስሓ እንሕደሰሉ ዓመት ግበረልና። ዓመት ሓድሽልና ከይንዕሾ ዓመት ተለዊጡልና ከይን አምላክና ከይንዳነገር ንሕና ክንልወጠሉ ንሕና ክንሕደሰሉ እቲ ዘመን ንዓና እዩ ተዋሂቡ ንሕና ይኮናኒ ዘመን ተዋሂብና እሞ ነቲ ዝሃብካና ዘመን ክንጥቀመሉ አምላክና ሕጂ እውን ንስኻ ርዳእና በረኸት ኣዴና ቅድስቲ ድንግል ማርያም ክፈለና ብኢድ መላእክቲ ሓልወና ኣብ ሓዘን ዘለው ፀናንዓልና ኣብ ሕማም ዘለው ፈውሰልና ጠምዮም ፀምዮም ዘለው ንስዓልና ብስጋ ኣብ ነብሲ ተኣስሩ ፍትሓልና ፋሕ ዝበሉ ኣክበልና ኣብ ፀበባን ዘሎ መሰረፍ ጠረሎም ኣብ ወፍሪ ዘለው ድሓን የትወልና ኣብ መገሻት ዘለው ድሓን ምለሰልና ኩሎም ወሊድና ንዕብዮም ዘለና ወዳቶም ኣወልዶም ዓበይቶም ንኣሽቶም ንማባርከልና ብሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣንሳና እንደገልና ኣብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ብሕሊና ድንግል ኢኺ ብስጋኹን ድንግል ኢኺ ኣደይ እግዚኣብሔር ፀዋት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ወምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቃብርን ፈፀምታ ሰዓት መዓልትን እያ ከምኡ እውን ድቃስ ኣምሳል መስለ ዝኾነ ከም መወዳእታ ግዜ ዝመሰል ትቁፀር ናይ ምስጋና ጸሎት ሰናይ ነገር ዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና ሰዊርናን ረዲእናን እዩ ሓሊውናን ኣቕሪብናን ተቐቢልናን ተማዕቕብናን ኣፅኒዕናን ክሳዕ እዛ ሰዓት እዚኣ እውን ኣብፅሒና እዩ ሕጂ እውን በዛ ቅድስ ስዕለት እዚኣን ኩሉ ዘመን ሂወትናን ብፍፁም ሰላም ክሕልወና ኩሉን እግዚኣብሔር ኣምላኽናን ልምኖ ኣለና ወጎይታና እግዚኣብሔር ኩሉ እትሕዛብን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ውሽጢ ኩሉ ግብርን ነመስክነካ ኣለና ስለ ሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዝቕረብካናን ተቐበልካናን ስለ ዝዖብካናን ዝጥናዕኻናን ክሳዕ እዛ ሰዓት እዚኣ እውን ስለ ዝብፅሕካና ነመስክነካ ወጎይታ ይቕረ በለልና ወመፍቀር ሰብ ስለ ዝንልምነካ ኣለና ካብ ምሕረትካ እውን ደልለና ነዛ ቅድስ ስዕለት እዚኣን ኩሉ ዘመን ሂወትናን ንኣኻ ብምፍራቅ ብፍፅም ሰላም ክንፍፅም ሃበልና ኩሉ ቅንኣትን ኩሉ መከራን ሕቡእን ጉድን ዝኾነ ኩሉ ግብሪ ሰይጣንን ምክሪ ክፉኣት ሰባትን ምልዓል ፀላን ኦጎይታ ካባይ ኣርሕቕ ካብ ኩሉ ህዝብካ እውን ኣርሕቕ ካብ ዙርያ ዘለናዮ ቦታ እውን ኣርሕቕ ዝጥዕምን ዝሓይሽን ኣዝዘልና ተመንን ዕንቅርቢትን ኩሉ ሓይሊ ፀላእን ክረግፅ ስልጣን ዝሃብካና ንስኻ ሞ ካብ ኩሉ ክፉእ ኣድሕነና ባላሃና እምበር ናብ ፈተና ይተእትወና ሓደ ወድኻ ጎይታና ኣምላኽናን መድሓኒናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ብዝገበሮ ምሕረትን ይቕረታን ብሻኻ ማዕረ ምሕቡም ዝኾነ መንፈስ ቅዱስን ምስጋናን ፅንዓትን ብኡ ዘለካ ለምን ኩሉ ሰዓን
ንዘለዓለም ዓለም ኣሜን። ናይ ንስሓ መዝሙር 51 ብኣምላክ ከምሳለኻ መሓረኒ ከም ተዓቢርራኻ ኣበሳይ ደምስስ ካብ ኣበሳይ ፀቢቅካ ሓፀበኒ ካብ ሓጢኣተይ እውን ኣፅርየኒ ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ብቅድመ እዩ ብዘረባኻ ጻድቕ ፍርድኻ ንፅወንካ ትርከብሲ ኣነ ንዓኻ ጥራይ በደልኩ ኣብ ቅድሜኻ ኣከይ ገበርኩ ኖ ብኣበሳ ተወለድኩ ነይ ካብ ሓጢኣት ጠነሰተኒ ኖ ንዓቃብ ውሽጢኻ ደልልዮ ኣብ ሕቡውን ጥበብ መሃረኒ እንት ክፀርሾ ስምዕ ዛፅርየኒ ካብ በረድ ክፅዕዶ ፀበኒ ተንዝቐጥቀጥካዮ ናፅምቲ ሕጓስ ሰባት ባህታን ሓጎስን ኣስማዓኒ ገጽካ ካብ ሓጢኣተይ ከውሎ ንብዘላ ኣበሳዊን ደምስሶ ወኣምላኽ ፅሩይ ልቢ ፍጠረለይ ፅኑዕ መንፈስካ ውሽጢ ይሓድስ ካብ ገጽካ ይደርብየኒ ቅዱስ መንፈስካ ይተግድፈኒ ሓጎስ ምድሓንካ ምለሰለይ ብፈቃደኛ መንፈስ እውን ምርሓኒ መገድኻ ንመፍረስኩም ሓጣን ናባኻኩም ለሲኦም ኣምላኽ ምድሓነይ ካብ ዕዳደም ኣናግፈኒ ልሳነይን ፅድቅኻ እልል ክትብለሉ እያ ወይታይ ኣፈይ ምስጋና ክነግርስ ናብ ፍረይ ክፈት መስዋዕቲ ባይ ብለካኒ እዩ ተዘይኮነስ መቅረብ ኩልካ ነረ ንመስዋዕቲ ምራራይ ትብጎን ኢኻ እሞ መስዋዕቲ ኣምላኽ ስቡር መንፈስ እዩ ወኣምላኽ ንስቡርን ቅጥቅጥን ንባይቱን ንዖን ኢኻ ንፅዮም ፀጋኻ ሰናይ ግበረላ ንካትያት ኢየሩሳሌም ተሓነፃ ሽዑ ብሙሉእ መስዋዕቲ ባህ ክብለካ እዩ ሽዑ ኣብ መሰዊኢ ኢኻ ኣራሑ ከቅርቡልካ እዮም ሃሌሉያ ጸሎት ግዜ ድቃስ ክርስቶስ ንጉሰይ ንኣምላኸይ ምስጋና ኣቅርበሉ ሓጢኣተይ ክሓድገለይ ከዓ እልምኖ አሜን። አቡና በመልአከ ሰላም መዝሙር ዳዊት መበል 130 አቡና በመርጌታ መዝሙር ዳዊት መበል 131 ሓውና መምህር ተክሉ መዝሙር ዳዊት መበል 132 ኣነ መዝሙር ዳዊት መበል 133 ክጽልየ መምህር ትምኒት መዝሙር ዳዊት መበል 134 ማማ ኣብረይ መዝሙር ዳዊት መበል 137 ሓውና ዲያቆን ሳሙኤል መዝሙር ዳዊት መበል 138 ሓውና መምህር ተክሉ መዝሙር ዳዊት መበል 141 አቡና በመርጌታ መዝሙር ዳዊት መበል 142 መምህር ትምኒት መዝሙር ዳዊት መበል 146 ማማ ብረይ መዝሙር ዳዊት መበል 147 ሓውና ዲያቆን ሳሙኤል መዝሙር ዳዊት መበል 148 عاولك هتصلي لنا حاونا دياكون أنا دياكون هو هللويا እግዚአብሔር ኣብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኩም መላእክቱ ኣመስግንዎ ብዘለኩም ሰራዊቱ ኣመስግንዎ ኣተን ፀሓይን ወርሕን ኣመስግንዎ ኣቶም ብሩኻት ከዋኽብቲ ኣመስግንዎ ኣቶም ናይ ሰማይ ሰማያት ኣብ ልዕሊ ማያት ዘለኹም ማያት ኣመስግንዎ ንሱ ኣዚዙ ተፈጢሮም እሞ እስም እግዚአብሔር የመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕጊ ከኣሃቦም ንእግዚአብሔር ካብ ምድሪ ኣመስግንዎ ኣቶም ገበላን ባሕርን ማዕሞቕን ኩልኩም ኣቶም ሓውን በረድን ኣስሓይታን ገመን ቃሉእ ተስልጥ ጎብላን ኣቶም መኽራንን ኮረቢትን ኩልኩም ፈረይቲ ኣእዋምን ፅሕድታትን ኩልኩም ኣራዊትን ኩላትኩም እንስሳን ለመም ትብሉ ነፈርቲ ዕዋፍን ነገሳት ምድርን ኩልኩም ኣህዛብን መሳፍንትን ኩልኩም ፈረርቲ ምድርን ኣጓበዘን ጎራዝትን ዓበይቲ ምስ ንኣሹ ስሙ በይኑ ልዑል እዩ ግርምኡ ከዓ ኣብ ልዕሊ ሰማይን ምድርን እዩ ንስም እግዚአብሔር የመስግኑ ንህዝቡ እውን ቀርና ለዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐብኦ ህዝቢ የመስግነሎ ሃሌሉያ አሜን ሃሌሉያ ምስጋና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁጥሪ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ጻድቕ ንኣምላኽ ዝፈርህ ምጽናዕ ስራዱ ንጽበ ነበረ መንፈስ ቅዱስ ድማ ነበሮ ነሲ መሲሕ እግዚአብሔር ከይረኣይ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መጸ ወለዱ ነቲ ኢየሱስ ህፃን
كم سرعة قبر لمساته وسمان دم أبي دحافه نعم لكم كم زنا بلبارخو وقوي تاينتنا زام قلات أرحان نهزب خاسر علون كبرت كخون أبقد مخلو زد على يوم دحان كعينتي كابر أياس حج خم تزرع خان باريخا بسلام تفان وإخابله بس قانا نجابير أملاك يكون أمين أو كرسوس أملاكنا مسير ربخان منفذ قدسن لمن كل ساعة نسجدل كالنا أمين أمين حافتنا لولا كاب كفلتات صلوت إنه هو كلمة تكون فرادي قوم تدالي اللخو እንሆ ኣብ ቅድሚ ትቕኑዕ ፈራዲ ክቐውም ተዳልዩ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኾነንን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ የርዕድን እንቅጥቀጥን ኣለኹም። ግናኸ ነፍሰይ ገና መሬት ትነብር ካብ ሃለኽ ዝተነስሒ ምክንያቱ መሬት ኣብ መቓብር ኣይውድሶን እዩ። ኣብ ሞትካ ዝዝክሮ የልቦን ኣብ ገሃነብ እውን ዘመስግን የልቦን እሞ ካብ ድቃሰይ ክትተንስኢኺ ናብ መድሕንኪ ብንስሓ ኦ ኣምላኽ መሓረንን ኣድሕነንን እንዳበልኪ ተማሕፀኒ። ስብሐት ለአብ ለወልድ ለመንፈስ ቅዱስ أمين حاونا ممر تخلو موال سب زي ودا مواسب زي ودا زي عالم زي نزل عالم زنبر انت زخون سي نفسه نصر زخونه مخنيات محلو كنيرو ግን ከትጽዩፍ ዝኮነ ተግባራት ግን እቲ ሕማቅ እከይን ኣብ ቅድሚ እቲ ሓቀኛ ምስትቕልና ኣብ ዓራት ሓጢኣት ተሰቲሕኪ ኣብቲ ሸለልተኛ ክዳዕ ስጋኺ ከለኺ እንታይ እዩ እትህብዮ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ ስንብድ ነቲ ዘለዓለማዊ ፍርድኻ እንብርከኽ በቲ መለኮታዊ ነፀብራቕ ብርሃንካ እንቀጥቅጥ ኣለኹ ኣነ ሕሱም ድንስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይጉዱስ ዝኾንኩ ናይቲ ተቐባሊ ቀረፅ ኣፍ ልበይ ኣብነት ብምውሳድ ኣፍ ልበይ እናወቃዕኩ ኦ ኣምላኽ ኣነ ገበነኛ እሞ ቅረበለለይ ይብል ኣለኹ ይዜንዎ ዘልፈኒ ወልዓለም ዓለም ኣሜን أمين ممر تمنيت ونصت دنقل دنت تعاتيات كلها مثل ممر تمنيت الشي ما بريك تصلي لنا ايش حرة ثانك يو يسفها ونصحت دنقل ده هو الرش ونصحت دنقل نبارخي اتقلطف صلال رديئتكي زرقحي نتي اب حلناي كم معبل زقامات الكفاء حسابات كبير حقيو نتحممت نفسي بمخنتنت أزي هالواتات أفئوا اللومو نابت أولة من نقاقحنا بقسيا مخنياتو نسخي خاليت محرت اتلمن على يتأدن إخي أد من جهوة نقسين أملاخين قويتا يسوس كريستوس تسفاي إخي أمين أمين حاونا دياكون ساميل وقويتا بزالي سيسي نعمو بزي حتيات محضر حلونا ኦጎይታ በዛ ለይቲ እዚኣ ንዓሞ ብዙሕ ሓጢኣት ክንሓድር ሓለወና ወኣምላኽ ኣቦታትና ንስኻ ብሩኽ ኢኻ እሞ በረኸትካ ኣዝዩ ብዙሕ እዩ ቅዱስ ስምካ ንዘለኣለም ክብሪ ዝመልኦ እዩ ኣሜን ኦጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኾነልና ኣየንቲ ኩሉ ንዓኻ ይፅበያ ኣለዋ ንስኻ ከዓ ኣብ እዋኑ ምግቢ ትህቦም ኦ ኣምላኽናን መድሓኒናን ኦ ተስፋ ኩላ ወሰናት ምድሪ ስምዓና ወጎይታ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን ኣሜን ወጎይታ ብሩኽ ኢኻ እሞ ፍርድኻ መሃረኒ ወጎይታ ብሩኽ ኢኻ እሞ ሓቅነትካ ረዳእኒ ወጎይታ ብሩኽ ኢኻ እሞ ክብርኻ ኣብርሃለይ ወጎይታ ምሕረትካ ንዘለኣለም ይነብር ወጎይታ ንዓይን ተግባር ኢድካ ካብ ወለዶ ናብ ወለዶ መዕቆቢ ስለ ዝኾንካ ኣይትንፀገኒ ወጎይታ ንዓኻ በዲለየ እሞ መሓረኒ ነፍሰይ ኣድሕና እናበልኩ ይፅሊ ኣለኹ ወጎይታ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይን ፍልፋል ሂወት ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ኩኑዕ ልቢ ትምፃእ ፀጋን በረኸትን ምስጋናን ብሓቅናትካ እዩ ኦ ቅድሚ ዓለም ዝነበርካን ንዘለዓለም እትነብርን ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓት ንዘለዓለም ዓለም ኣሜን ኦ ልዑል ጎይታ በኣኻ ምእማንን
ንስምካ ምዝማርን ሰናይ እዩ እሞ ምሕረትካ ኣብ ፀፅም ብሓቅነትካ ድማ ለይቲ ለይቲ እዘንቱ አሜን። ሓፍትና ሉላ ውዳሴ ስሉስ ቅዱስ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ኢየሩሳሌም ተጠምቀ። ኣብ ልዕሊ ዕፀ መስቀል ዮርዳኖስ ምንታናት ኣብ ዮርዳኖስ ተጠምቀ። ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ምውታን ዝተንስአ ብምስጋና ናብ ሰማይ ዝዓረገ ኣብ የማን ኣቦኡ ዝተቐመጠ ኣብ ህያዋንን ምውታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣብ ንወልድ መንፈስ ቅዱስ ሎምን ኩሉ ሰዓት ንዘላለም ዓለም ኣሜን። አሜን። ኦ ስሉስ ቅዱስ መሐረና። ኦ ስሉስ ቅዱስ መሐረና። ኦ ስሉስ ቅዱስ መሐረና። እጎይታ ኃጢአትና ሕደገልና። እጎይታ በደልና ይጸብጽበልና። እጎይታ አበሳና ይቅረበለልና። እጎይታ ንሕማት ካብ ፀሓዮም ምእንቱ ትቅዱስን ሚካኤልካ ፈውሶም። እጎይታ ነቶም ዝመቱ ቦታትና ነዴታትና ንኣሕዋትና ንሓጋትና ከዓ ነብሶም ኣዕርፍ። ካብ ሓጢአት ዝኮንካ ጎይታ መሐረና። ካብ ሓጢአት ዝኮንካ ጎይታ ርድኣና። ልማናና ከዓ ተቀበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። አሜን። እጎይታ መሐረና። እጎይታ መሐረና። እጎይታ ባርኸና። እጎይታ ብቕዓት ግበረና። ምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን። ዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሳና እንደገና ካብ ክፉእ ኣድሕነና እምበር ኣብ ፈተና ይተእትወና። መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦ ዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከደንግል ኢኺ ብስጋኸ እውን ደንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ከዓ ንስ ብርክቲ ኢኺ ፍረ ከርስኹም ብርሆም ተጸጋ እግዚኣብሔር ምሳኺ እዩ። ኦ ፍስቲ ደስ በልኪ ኃጢአትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንል ማማ ሙሉ ምስጋና ንቅድስት ድንግል ማርያም። ኣመይ ምስኹም ኩልኩም ምስጋና ንቅድስት ድንግል ማርያም ወቅድስቲ ምልእተ ጸጋ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣዶ ክርስቶስ ሰላም ንብለኪ። እንቲ ሓጢአትና ሓድግልና ናብ ፍቅሪ ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጥኣን ነፍስና ሓዲጉ ክምሕረና ናብ ጎይታ ለምነልና። ወቅድስት ድንግል ማርያም ወላዲተ ኣምላኽ ዘርኢ ሰብ ምእንተ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአት ክጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ተኣመነት ኣማላዲት ሓጢአትና ምንቲ ሓድገልና ተዘከርና። ኣሜን አሜን። አቡነ መምህር ተክሉ መተው ጸሎት ሃይማኖት። መተው ጸሎት ሃይማኖት። ወአዲ ሐቀኛ ብርሃን ነኽብረኪ ወቅድስት ድንግል ማርያም ወላዲተ አምላክ መድኃኔ ዓለም ስለዝወለድክና መጺእኻ ነብስና ስለደድሓነና ንመስክነኪ። ወጎይታናን ንጉስናን መድኃኒና ኢየሱስ ክርስቶስ ክብሪ ንዓኻ ይኹን። ንስትኻና ሐዋርያት ሞገሶም ንሰማዕታት ተኽሊሎም ንጻድቃን እልልቶኦም ንቤተ ክርስቲያን ጽንዓት ንሓጥኣን ሓደግ ብሓደ ዝመለኮቱ ስሉስ ቅዱስ ንሰግደሉን ነኽብሮን። ወጎይታ መሐረና። ወጎይታ መሐረና። ወጎይታ ባርኸና። አሜን አሜን። አቡነ አቤ መርጌታ ናይ ሃይማኖት ጸሎት። ቃለ ሕይወት ቃለ ሕይወት የስማዓልና ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልደ ኣዋህድ ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግን ኣብዚ ምድሪ ዘሎ ይኹን ወይስ
ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድህነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ኣብ ዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈሊዩ ተንስአ ብኽብሪ ናብ ሰማያት ዓረገ ኣብ የማን ኣቦ ተቐመጠ ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ ንመንግስቱን መወዳእታ የብሉን ቦይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስን ንኣምን ምስ ኣብን ወድን ንሰግደሉን ነመስግኖን ብነቢያት ዝተዛረበ ይልዕል ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን ሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታን ዘለዓለመ ዓለም ዝመጽእ ህይወት ተስፋ ንገብር ኣሜን አሜን። ኦ ጎይታ ጸሎትና ሰሚዕኻ ሓጢኣትና ሕደገልና ክርያላይሶን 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 ችራላይሶን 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 ክርያላይሶን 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 ችራላይሶን ችራላይሶን ክርያላይሶን ክርያላይሶን ችራላይሶን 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 ክርያላይሶን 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 ችራላይሶን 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 ክርያላይሶን ክርያላይሶን ችራላይሶን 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 ክርያላይሶን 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 ችራላይሶን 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 ክርያላይሶን ክርያላይሶን ችራላይሶን ችራላይሶን ማማ ብረይ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙላኣት እየን ኦ ንኩሉ እትመልኽ እግዚአብሔር ኣቦ መሓረና ኦ ጎይታ ሰራዊት ኣምላኽ ሓይልታት ምሳና ኩን ምክንያቱ ኣብ ግዜ ሽግርናን ጭንቅናን ብዘካኻ ረዳእ የብልናን ኦ ኣምላኽ ኣባና ሕደር ንበደልና የቕሬታን ምሕረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥናን ብዘይፍላጥናን ዝገበርናዮ ክቡርን ግሁድን ዝኾነ ምሕረት ግበረልና እቲ ድሌትን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጎይታ ይቕረ በለልና ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን ኦ ጎይታ ብቕዓት ግበረልና ምሕረትከ አምላክነ ወአኮበከ ማበሳነ በከመ ምሕረትከ አምላክነ ወአኮበከ ማበሳነ በከመ ምሕረትከ አምላክነ ወአኮበከ ማበሳነ ኦ ጎይታ ብቕዓት ግበረልና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት መግበና ለማሃበና ና ንዝበደሉና በደሎም ከም ዝሓደግናሎም በደልና ንኣውሳና እንደገና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ ዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ
ومليت تصقى እግዚአብሔር ምሳኺ እዩ ወፍስት ደስ ይበልኪ ኃጢአትና ሰሪየልና ነፍት ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ናይ ንስሓ ጸሎት ወጎይታ ኣብዛ መዓልቲ እዚ ኣብ ቅድሚኻ ተግባርኩም በቓል ሓሳብኩም ብኩሉ ዋሳትና ዝሓጣናዮ ንስኻ ርሕሩሕን መፍቀሪ ሰብን ስለ ዝኾንካ ምእንቲ ትቅዱስ ስምካልካ ተዓረቐናን ሕደገልናን ወኣምላኽ ብሰላም ክንሓድር ሰላማዊት ይትሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀትና ጻግበረና ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከዓ ናይ ሰላም መልኣካ ላኸልና ጸጋን ብርህራያን መፍቀሪ ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እትብኡን ምስኡን ክብርን ውዳሴን ግርማን ዘሎካ ማዕሪኻ ምስ ዝኾነ ወሃይወት መንፈስ ቅዱስን ምስጋና ይግባእካ ሕጂ ንዘለዓለም ዓለምን አሜን ድሕሪ ነፍሲ ወከፍ ሰዓት ዝጽለ ጸሎት ወጎይታ መሓረና ምሕረትካውን ኣብዝሓልና ወኣብ ንጉሶ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብክብረት ስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ሰናያት ተመላእኻ ርሕሩሑን ነቶም ኣነ ዝቐዳማዮም ሓጢተኛታት ትምሕር ንሓጥብ ንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምንቲ ጽበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ወጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማናና ተቐበል ህይወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትናን አንጽህ ትምኒትና እውን ስመር ሕማምና ፈውስ ሓጢአትና ሓደገልና ካብ ኩሉ ክፉእ ሓዘንን ስቅያትን ብርድኣና ብህልውናም ክንዕቆብ ብቅዱሳን መላእኽትኻ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለዓለም ብሩኽ ኢኻ ብሩኽ ኣምላኽ ኢኻ እሞ ብሩኽ ኣኽናኽ ኢኻ እሞ ኣሜን ናይ ምስጋና ወጎይታ ብቑዓት ግበረና ምስጋና ከምዚ ኢልና ክንጸሊ ብሰማያት ትነብር ኣቦና ስምካ ይትቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ድግልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦዝቴ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልና ከድንግል ኢኺ ስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ወምልዕተ ጸጋ እግዚኣብሔር ምሳኺ እዩ ወፍስቲ ደስ ይበልኪ ኃጢአትና ሰሪየልና ኣፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ክብርን ምስጋናን ንኣምላኽ ይኩን እግዚኣብሔር ይቀበሎ ተረፈ ግዜና ድማ ኣምላኽና ምግላፁ ኣብዚሑ ሰላም ጀሚሩ ብሰላም ይፈጽመና አሜን ስለ ዝነበረና ናይ ጸሎት ግዜ ንኣምላኽና ክብርን ምስጋናን ይብጽሓዮ ካብዚ ብምቕጻል ድማ ንሎሚ ከም ፍቃድ እግዚኣብሔር ከምቲ ኩሉ ግዜ ብቤተ ክርስቲያንና ኣብ ነፍሲ ወከፍ ዓርቢ ድሕሪ ቀትሪ ሰዓት 6 ፈረቓን ክሳብ 8 ፈረቓን ዝወሃበና ትምህርቲ መጽናዕት መጽሓፍ ቅዱስ ንሎሚ ድማ መቐጸልታናቱ ቀዳመይቲ መልእክቲ ጴጥሮስ ምዕራፍ 2 ክንመሃር ኢና መምህርና ክሳብ ዝዳለዉ ነዛ ምዕራፍ ኣብ 3 ከፊልና ከነንብባ ኢና 3 ኣርእስታት ስለ ዘለዋ እታ ቀዳመይቲ ክፋል ሓውና ዲያቆን ሳሙኤል ቀዳመይቲ መልእክቲ ጴጥሮስ ምዕራፍ 2 ካብ ቁጽሪ 1 ክሳብ 10 ከተንብበልና ኢኻ ኣስዕብ ኣቢልኪ ሓፍትና ሉላ ምዕራፍ 2 ካብ 11 ክሳብ 17 ቀዳመይቲ መልእክቲ ጴጥሮስ ምዕራፍ 2 ካብ 11 ክሳብ 17 ማማሙሉ ድማ ኣስዕብ ኣቢልኪ ካልአይቲ መልእክቲ ጴጥሮስ ቀዳመይቲ መልእክቲ ጴጥሮስ ይቕሬታ ምዕራፍ 2 ካብ 18 ክሳብ 25 ዲያቆን ሓሙድ እሺ ኦኬ እምበኣርሲ ንኩሉ ክፍኣትን ኩሉ ጉርሕን ግብዝናን ቅንዓትን ኩሉ ሕሜትን ኣርሕቕዎ እግዚአብሔር ሕያዋይ ምዃኑ ጥዒንኩም እንትኾንኩምሲ ብኡ ንምድሓን ምእንቲ ክትዓብዩ ከምቶም ሕጂ ዝተወልዱ ህፃናት ነቲ ሕዋስ ዘይብሉ መንፈሳዊ ፀባ ባህግዎ ናብቲ ብሰብ ንዑቕ ብኣምላኽ ግና ሕሩይን ክቡርን ዝኾነ ህያው እምኒ እናቐረብኩም ንስኻትኩም እውን ከም ህያዋነ እማም ኮይንኩም
ነቲ ብኢየሱስ ክርስቶስ ኣብ ኣምላኽ ቅቡል ዝኾነ መንፈሳዊ መስዋእቲ ከተቕርቡ ንቅዱስ ክህነት ዝኸውን መንፈሳዊ ቤት ተሃነጹ። ስለዚ ከዓ እንሆ ኣብ ጽዮን ሕሩይን ክቡርን እምኒ መኣዝን ኣንብር ኣለኹ፣ ብኡ ዝኣምን ከዓ ኣይክሓፍርን እዩ ዝብል ኣብቲ ጽሑፍ ኣሎ። ስለዚ ንኣኻትኩም እትኣምኑ ክቡር እዩ፣ ነቶም ዘይኣምኑ ግና ነደቕቲ ዝነዓቕዎ እምኒ ንሱ ርእሲ መኣዝን ኮነ። እምኒ መዐንቀፍን ከውሒ መንሳተትን ድማ እዩ። ብዘይ ምእዛዞም በቲ ቃል ይዕንቀፉ፣ ነዚ ድማ ምዱባት እዮም። ንስኻትኩም ግና ደግነት ነቲ ካብ ጸልማት ናብቲ ዘገርም ብርሃኑ ዝጸዋዓኩም ምእንቲ ክትነግሩ ሕሩይ ወለዶ ናይ መንግስቲ ክህነት ቅዱስ ህዝቢ ጥሪት ኣምላኽ ዝኾኑ ህዝቢ ኢኹም። ንስኻትኩም ቀደም ህዝቢ ኣይነበርኩምን፣ ሕጂ ግና ህዝቢ ኣምላኽ ኢኹም። ዘይተመሓርኩም ዝነበርኩም ሕጂ ግና ምሑራት ኢኹም። ኣሜን። ቃልዮ ተስማዕልና ሃፍትና ሉላ ካብ 11 ክሳብ 17 ኣራይ ኣገልገልቲ ኣምላኽ ኣቱም ፍቑራተይ ከም ኣጋይሽን ከም ስደተኛታትን ይመኽረኩም ኣለኹ። ካብቲ ምስ ነፍስን ዝዋጋእ ስጋዊ ትምኒት ርሓቑ። እቶም ከም ገበርቲ እከይ ገይሮምን ተሓሚኹም ዘለዉ ንሰናይ ግብርኩም ርኡን። በታ መዓልቲ ሓተተ ንኣምላኽ ምእንቲ ከመስግንዎ ኣብ ማእኸል ኣሕዛብ ኣካይደኩም ኣጠብቁ። ከምዚ ሰናይ እንዳገበርኩም ዕሽነት እቶም ዘይፈልጡ ሰባት ክትዕብሱ ፍቃድ ኣምላኽ እዩ እሞ ነቲ ከም ኣብ ላዕሊ ኩሉ ዘሎ ንጉስ ወይስ ነቶም ንገበርቲ እከይ ክቆጽዑ ንገበርቲ ሰናይ ክእንእዱ ካብኡ እተለኣኽኩም ምዃንነት ስለ እግዚአብሔር ኢልኩም ንስርዓት ሰብ ዘበለ ተገዝኡ። ከም ወጻእቲ ሓራ ከም ኣገልገልቲ ኣምላኽ እምበር ከምቶም ነቲ ሓርነትሲ መጎልባበይ ክፍኣት ዝገብርዎ ኣይትኹኑ። ንኩሉ ሰብ ኣፍቅሩ፣ ሕውነት ኣፍቅርዎ፣ ንኣምላኽ ፍርሕዎ፣ ንንጉስ ኣኽብርዎ። ኣሜን። ቃልዮ ተስማዕልና ማማ ሙሉ ካብ 18 ክሳብ መወዳእታ ኣቶም ጉዝኣት ነቶም ዓመፅቲ ከዓ እምበር ነቶም ሕያዋትን ልዑማትን ጥራይ ዘይኮነስ ብፍርሓት ዘበለ ንጎይተትኩም ተኣዘዝዎም። ሓደ እኳ ስለ ሕሊና ኣብ ቅድሚ ኣምላኽ ተዓሚፁ ጓሂን ተዓገሰ፣ እዚ ፀጋ እዩ። ሓጢኣት እናገበርኩም መውቃዕቲ እንተተዓገዝኩም እንታይ ትምክሕቲ ኣለዎ? ሰናይ እናገበርኩም መከራ እንተተዓገዝኩም ግና እዚ ኣብ ቅድሚ ኣምላኽ ቅቡል እዩ። ነዚ ኢኹም እተፀዋዕኹም እሞ ክርስቶስ ከዓ ምእንቲ ኣሰሩ ክትስዕቡ ኣርኣያ ሓዲጉልኩም ምእንታኹም መከራ ፀገበ። ንስውሕ ሓጢኣት ዘይገበረስ ተንኮል እውን ኣብ ኣፉ ዘይተረኽበ ምስ ፀረፍዎ መሊሱ ዘይፀረፈ መከራ ምስ ኣፅገብዎ ከዓ ነቲ ቐንዕና ዝፈርድ ደኣ ነገሩ ኣሕሊፉ ኣብ እምበር ዘይፈርሐ ንሓጢኣት ሞይትናስ ንፅድቂ ምእንቲ ክንነብር ንሱ ባዕሉ ንሓጢኣትና ኣብ ስግኡ ኣብ ዕንጨይቲ ፀሮ ብቁስሉ ኢኹም ዝሓወኹም ከም እተባረራ ባጊዕ ነርኩም ኢኹም እሞ ሕጂ ግና ናብቲ ጓሶኹም ሓላው ነፍሳትኩምን ተመሊስኩም ኣለኹም። ኣሜን። ስለ ቃላትኩም ምስጋና። ኣሜን። ክብርን ምስጋናን ይኹን ኣምላኽና። እሺ ካብዚ ብምቕፃል ድማ ከም ፍቓድ ኣምላኽ እቲ ንሎሚ ዝተዳለወ ዕለታዊ ትምህርቲ ቀዳመይቲ መልእክቲ ጴጥሮስ ምዕራፍ 2 በቦና ክወሃበና እዩ። መድረኽና በቦና
በስመ አብ ወወልድ ወመንፈስ ቅዱስ አሐዱ አምላክ። ኩሎኩም ህዝበ እግዚአብሔር ከመይ ቀኒኹም? ካብቲ ተፈላለናሉ ግዜን ሰዓትን ክሳብ ሰዓት ዝብድሓነ ሰላም ዓቂቡ በዚ ቅዱስ ዕላማ ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ። ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ዘለው ረህዋ ሰላም ቅሳነት ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ውፅእ ሓራ ይፍጠረሎም። ብሞት ስጋ ንዝተፈሊና ገነት መንግስተ ሰማያት ሃገረ ቅዱሳን የዋርሶም። ንኩላህና ከዓ ዘስተውዕለ ኣእምሮ ሂቡ መወዳእታና የፀብቐልና። ኣብዚ ርእስቲ እዚ ክንራኸብ ሎሚ ዝተቐነና ምዃኑ እዩ። ኣብ ዝሓለፈ ዓርቢ ጉባኤ ኣይነበረናን። ኣብዚ ዓመት 2026 ናይ መጀመርታ ጉባኤና ትኸውን ዘላ ማለት እዩ። ከምቲ ዝሓለፈ ዓመት ብድሓነ ሰላም ኣፈፂሙ ናብዚ ዓመት እዚ ዘሰጋገረና ነዚ ዓመት እዚኣ ከዓ ዓመተ በረኸት፣ ዓመተ ቅሳነት፣ ዓመተ ንስሓ፣ ዓመተ ፅድቂ ገይሩ ክህበና ናይ እግዚኣብሔር ቅዱስ ፍቃዱ ይኹነልና። ኣብ ዝሓለፈ ግዜና ቀዳመይቲ መልእኽቲ ጴጥሮስ ኢና ርኢና። ሓውና መምህር ተኽማርያም ኣስፋሕ ኣቢሎም ተርጊሞም ኣምፂኦምልና ንባዊ ይኹን ትርጉም ይኹን መግለፂ ይኹን ኣብ ቦታት ቤተክርስትያን ብዛዕባኡ እንታይ ይብሉ ነዚ ኩሉ ርኢና ማለት እዩ። ኣብ ምዕራፍ ሓደ ነቶም ዘይነበርና ንምናልባት ንመዘኻኸሪ ዝኸውን 5 ግበሩ ዝብል ኣምላኻዊ ትእዛዝ ሓንቲ ከዓ ኣይትግበሩ ዝብል ክንሰግሮ ዘይብልና ደረት ማለት ወይ ሕርምን ንብሎ እተን ፅሟቅ ኣብየን ዝጠቕለላ ማለት ንሙሴ ብዙሕ ትእዛዛት ክህቦ ከሎ ነተን ገበርን ኣይትግበርን ዝብላ ክንደይ ምዃነን ኣጠቃሊለን ኣብ መፅሓፍ ቅዱስ የምፅወዮም። ንኩለን ኣጠቃሊለን ከዓ 10 ትእዛዛት በሃላ ማለት ነተን 10 ትእዛዛት ከዓ ጎይታናን መድሓኒትናን ኢየሱስ ክርስቶስ ክብሪ ንዝኽሪ ስሙ ናብ 2 ትእዛዝ ጠቕሊልወን ማለት እዩ። ስለዚ ንመዘከርታ ዝኣክል እንታይ ኢና ርኢና? ተቐዳመይቲ ኣብ ቁፅሪ 13 ኣብቲ ብምግላፅ ኢየሱስ ክርስቶስ እትረኽብዎ ሂወት ምሉእ ተስፋ ግበሩ እዩ። ናይዚ ዓለም እዚ ዝባላሽዎ ዝጠፍእ ገዲፍካ ዝኸይድ ወይ ገዲፍካዮ ዝኸይድ ነገር ስለ ዝኾነ ከም ክርስቲያን ከም ኣገልገልቲ ኣምላኽ እንታይ ኢላ ኣብታ ማዕረፍ ኣብቲ ብምግሃድ ኢየሱስ ክርስቶስ ትረኽብዎ ፀጋ ነቶም ከም ፈቃዱ ዝመላለሱ ኣባጊዑ ብየማኑ ኣቂሙ ብርሃን ለቢሶም ብርሃን ተጓናፂፎም ፍጹም ጎይታ ኢየሱስ ክርስቶስ መሲሎም ኣቱም ናይ ኣቦይ ብሩኻት ብሂደት እሙናት ኮንኩም ኢኹም እሞ ኣብ ብዙሕ ተሸየሙ ኢሉ ዝኽብረሉ ክብሪ ናይ መወዳእታ ክብሪ ኣብ ቁፅሪ 13 ንሱ ኢሉ ማለት እዩ። ምናልባት ኣብ ምዕራፍ 1 ኢና ዘለና ሎሚ ቀዳመይቲ መልእኽቲ ጴጥሮስ ምዕራፍ 2 ኢና ክንርኢ። ግን ኣብ ዝሓለፈስ እንታይ ርኢና? ምናልባት ሽዑ ዘይነበርና ሕጂ ዝመፀና ክንህሉ ንኽእል ኢና ወይ ነርና ኣብቲ ጉባኤ ብግቡእ ዘይተኸታተልናዮ ካልእ ሓሳብ ካልእ ፆር ሒዝና ካልእ ዘመንቱ ኩነታት እውን ረኺብና ወይ ክንሰምዓሉ ብፅቡቕ ኣብዘይ ኣብ ድራይቭ ዝነበርና ብዝተፈላለየ ምክንያት ብግቡእ ከነስተንትኖ ዘይከኣልና እታ ቀዳመይቲ ቁፅሪ 13 ኣብቲ ብምግሃድ ኢየሱስ ክርስቶስ እትረኽብዎ ፀጋ ሙሉእ ተስፋ ግበሩ። ኣብ ቁፅሪ 14 ካብተን ኣይትግበሩ ትብል እያ ማለት እዩ። ናይ ቀደም ትምኒት ኣይትግበሩ ብዙሕ ግዜ ሚት ኣይኮነትን ኣላቦና እታ ካልኣይቲ ናብቲ ናይ ቀደም ትንቢት ኣይትንበሩ። ናብ ክርስትና ወንጌል ተሰቢኽሎም ብቅዱስ ሃዋርያ ጴጥሮስ ኣሚኖም ተጠሚቖም ክርስቲያን ምስ ኮኑ ኣብ ክርስትና ህይወት ናብቲ ቅድሚ ምጥማቖም ዝነበረ ናብራ ክምለሱ ወይ ክርስቲያን ኮይኖም ግን እቲ ናብራ ግን በቲ ዝነበርዎ ናብራ ክነብሩ ዝምባልየ ስለ ዝነበሮም ናብኡ ከይምለሱ ምእንቲ
ናይ ቀደም ትንቢት ኣይትግበሩ እዩ ታሳልሰይቲ ካብተን ግበሩ ዝብላ ኣብ 15:16 ብኩሉ ንብረትኩም ቅዱሳን ኩኑለይ ከምቲ ዝፀዋዓኩም ቅዱስ ዝኾነ ንስኻትኩም ድማ ብኩሉ ንብረትኩም ቅዱሳን ኩኑለይ ቅዱስ ማለት እንታይ ማለት እዩ ብኸመይ ቅዱሳን ንኸውን ኣብቲ ዝረኣናዮ ኣስፊሖም ተርጊሞም መምህር ተክለማርያም ጽማዕ ጉን እንታይ ኢሉ ኣነ ቅዱስ እሞ ከምቲ ዝፀዋዓኩም ኣነ ቅዱስ እሞ ቅዱሳን ኩኑለይ ስለዝበለ እግዚአብሔር ኣምላኽና ሐዋርያ ጴጥሮስ ከዓ ካብኡ ተቀቢሉ ከምቲ ዝፀዋዓኩም ቅዱስ ዝኾነ ንስኻትኩም ድማ ብኩሉ ንብረትኩም ቅዱሳን ኩኑለይ ብኩሉ ንብረትኩም ብንሕዞ ብዝነረምስሶ ብንሓስቦ ብንዛረቦ ብንስጉሞ ብኩሉ ንብረትኩም ቅዱሳን ኩኑለይ رابعي ኣብ ዘመን ግሽነትኩም ብፍርሃት እግዚአብሔር ንበሩይ ገያሻይ ኣብቲ ዝሓደሩ ዓድብቲ ዘለዎ ቦታ ማዓስየን ገዛይ ዝምለስ ማዓስየን ዓደይ ዝምለስ ማዓስየን ኣብ ርስተይ ናብ ጉስተይ ናምለስ እንዳበለ ኩሉ ግዜ ኣብ ግሽነት ኮይኑ ናብቲ ስድሩ ዘለዎ ወይ ናብቲ ርስተይ ጉልተይ ዝብሎ ይዝሓስብ ማለት ስለዚ ከም ደቂ ኣምላኽ ከዓ ኣብ ዘመን ግሽነትኩም ብፍርሃት ኣምላኽ ኣቦታኹም ኣይኮንኩምን ዘለኹም ናይ ክርስትና መወዳእታ ዓለም እዛ ኣይኮነን እሞ ኣብ ዘመን ግሽነትኩም ብፍርሃት እግዚአብሔር ንበሩይ ሓሙሻይ ግብድዝና ነዘይብላ ፍቅሪ ኣሕዋት ነፍስኹም ኣጽርዩ ግብዝና ኣብቲ ንጽሓፍትን ፈሪሳውያንን ክገልጸሎም ከሎ ብሰፊሕ ተገሊጽሎ ኣብዚ ሐዋርያ ቅዱስ ጳውሎስ ግብዝና ነዘይብላ ፍቅሪ ኣሕዋት ነፍስኹም ኣጽርዩ ንኣምላኽ ዘፍቅር ነፍሱ የፍቅር ንኣምላኽ ዘፍቅር ንስድርኡ ኸፍቅር ንኣካሉ ኸፍቅር ክሳብቲ ዝለዓለ ንበዓል እስጢፋኖስ በጽሕዎ ንኣምላኽ ዝፍቅር ንጸላእቱ ኸፍቅር ከዓ ይጽገምን እዩ ስለዚ ግብዝና ነዘይብላ ፍቅሪ ኣሕዋት ነፍስኹም ኣጽርዩ ተመለኽቲ ነፍስኹም ኣጽርዩ ሻድሻይ ናይ መወዳእታን ብንጹህ ልቢ ንሓድሕድኩም ብሓቂ ተፋቀሩ ስለ ቃላቱ እግዚአብሔር ዝተመስገነ ይኹን ስለዚ ተን ቀጥታዊ መልእኽቲ እግዚአብሔር ጽማቕ ናይ ምዕራፍ ሓደ እዚ ይመስል ነይሩ ሎሚ ከም ፍቃድ እግዚአብሔር ናብ ምዕራፍ 2 ኢና ክንከይድ ቀዳመይቲ መልእኽቲ ጴጥሮስ ምዕራፍ 2 ሽራ ይኮነን ኣለበና ሐራ ያቦና እግዚአብሔር ይደግፍኩም ورات عاد ما أنت واد لايت كوينا دوي لما مليس هيا أجم يلن ميت زي كونت سلز نبرات ينبرس أجم يلن أبو الجوين اللبناي كونن هو هرا እግዚአብሔር ይደግፍኩም አፖነ ኣብዛ ምዕራፍ እዚኣ ቅዱስ ጴጥሮስ እቶም ዳግማይ ዝተወልዱ ክርስቲያን ከመይ ዝበለ ህይወት ክነብሩ ከም ዘለዎም ይምህር ቀዳማይ ከም ህፃናት ንመንፈሳዊ ዕብየት ዝኸውን ቃል ኣምላኽ ከሃርፉን ካብ ኩሉ ክፍኣት ክረሕቁን ይዕድም ድሕሪኡ ንመንነት ምእመናን ብኽልተ ሓያላት ምስላታት ይገልጾ ንሳቶም ኣብ ልዕልቲ ህያው እምኒ ዝኾነ ክርስቶስ እተሃንጹ ህያዋን ኣእማን እዮም ከምኡውን ንኣምላኽ መንፈሳዊ መስዋዕቲ ዘቕርቡ ንጉሳዊ ካህናትን ቅዱስ ህዝብን እዮም እዛ ሓድሽ መንነት እዚ ኣብ ማሕበራዊ ህይወቶም እውን ክንጸባረቕ ከም ዘለዎ የጉልህ ኣብ ማእከል ዘይኣመንቲ ብጽቡቕ ኣካይዳ ክነብሩ ምእንቲ ጎይታ ኢሎም ድማ ንሰብኣዊ ስርዓታትን ንመኳንንትን ክገዝኡ ይሕብሮም ኣብ መወዳእታ ኣብ ትሕቲ ዘይፍትሓዊ መከራ ዝሳቀዩ እንተኮይኖም
نتي بزي مخنيات حتيات مكرات تقبل كريستوس كم أبنت وسيدهم بتعجستي كسانعو يتبابعهم مأتوي ناي معرف كلته حيوان أمان أمن فساوي بيت مقدس روقاحي تغسي نسخاتكم جنا كاب سلمات ناب تقرون برهان زي صوعكم نسلت سناي قبرو ما انت تنقرو حري ولدو ناي منقست هنات قدوس حزبي طريت أملاخ زخونكم حزبيهم ازي افقدي تشعتينا نرخبو مالتي اذا فقد زيها نمننتن علامان حدا كريستيان بمبال التتغالل يا كم منتاي كم زد حننا كاب سلمات نمنتاي كم تسوعنا ناب برهان من مخانا حري ولدو ناي منقست خهنات قدوس حزبي ريت أملاخ زخونكم حزبي هم كمون علامة هيوتنا نخبر أملاخ منبر بحنساب تقلص إزد ما أكل نايز معراف زي إيوي هيوان أمان أمن فساوي بيت مقدسين أم معراف حادة قدوس بيتروس بزعباته بهياو قال أملاخ زتولدنا يو حدش هيوتن هياو تسفان تقليسو اللو حجد ما أم معراف كلته إذا حدش هيوت زي بقبر خمي كم زترقوم يمهرنا إذا معراف زيها نمننتنا كم كريستيان بسلست حيالات مسلاتات تقلصو كم حصانات نمنفساوي عبيت زهارفو كم هيوان أأمان أبتا بكريستوس التهانسات منفساوي بيت مقدس زنبرو كم حزب أملاخ قدوس كهنتن مروز ولدون زخونوي أمور داتا دما إذا حدش من النهزي أما حبراوي هيوتنا مالت أب تحتي مدراوي سلطانات كمي كم زقلت يردانا هيوان أأمان أب منفساوي بيت مقدس بارسي نخلو خفاءاتن نخلو قرحن نخلو متبارن نقبزنان نغناتن نخلو حميتن أرحقوه كم تم حجي تولدو حزانات بؤون مدحان من انتخت عابيو نتهياو نصوح منفساو صبابها قوه كميسي قويتا هياو مخانو تعيمكم إيهم أب تقصى حدن أب تقصى حدا نأتي كاب قويتا خفل الناس خيل نخل خفاءات نخل قرحي نخل قبزنا نخل قناعات نخل حميت أرحقوه هديتاتنا عباياتاتنا بيت إجزابير زغلس لنا حدا معار ويتسمي كقمت على زدليا أقها استفلالي زقمتو زنبرة حاموش غيرن كال حاتلا غيرن نشوعات معالتي علي خانو يقني أمو بدحريو حاسبا صوري ما يقبرالو مالت دحري شوعات معالتنا تما يطعم أمو نايزو خونه لامبان يروخون نافتان يروخون يطعم أمو قرب شتان تدا غيرو نتمعار وين تزم خبالاشو سلازخيل اي صرين مالتي كلا اي غزي كوم غيرن يصريو مالتي أمو داتا غن شوعات معالتي صوري ما يتقميتو زخونه شتان دحر زي بلو خينو شعو انقصن اذن مقمت زي معاردي قمطو تسمدي زقمطو تغزابير زبرهالني حجي حواري قدس بيتروس كا مجمريا اتي اغزابير زي خبر مسقال املاك سامع زي كيل بحريات نسو خيوصه اتي ناي منفس قدوس اتفرا منفس قدوس اب هيوتنا خمص سلا زي كيل مجمريا كغحاف زلو ነገር كنصري نخلو خفاعتن نخلو قرحن نخلو قبزنان نخلو قناعتن نخلو حميتن أرحقوي بزح جزي زوم حاتيات زياتون كم حاتيات زي كل صورو بالمدي كم حاتيات زي كل صورو كوني اليوم مالي
بحصر زبلجن نفسنا خيت حسبنا وشاو خدان لعلاي كدان تدا غيرنا اتي كدان كم تزقبوا ايكون مسقمات كون خيلي جن حواري قدس بيتروس مجمريا كغحات زلو ነገር حمش ነገር اقميتلو نخلو خفاتن نخلو قرحن نخلو قبزنان نخلو قنئن نخلو حاميتن ارهقوي بدحر زي እግዚአብሔር ሕያዋይ ሙኻንኩም ጥዒንኩም እንተኾንኩም ንሓደ ነገር ከይጣዓምካ ክትፈልጦ ኣይትኽእልን ኢኻ ምናልባት ብሕብሩ ማይ ይመስል ክንብል ንኽእል ኢና ማይ ዝመስሉ ብዙሓት ፈሰስቲ ኸ ኣለዉ ሽታ ዘለዎም ማይ ዝመስሉ ፈሰስቲ ኣለዎም ብሽትኦም ከነለልዮም ንኽእል ኢና ማለት ማይ እንታይ ዘለዎ ጨዋም ዲ ጥዑም ዲ ካልእ ዘለዎ ዲ ከይጣዓምካ ብምርኣይ ጥራይ ክትፈልጦ ኣይትኽእልን ኢኻ ስለዚ እግዚአብሔር ሕያዋይ ምዃኑ ጥዒምኩም እንተኾንኩም ኢሉ ከምቶም ሕጂ ዝተወልዱ ህፃናት ነቲ ሕዋስ ዘይብሉ መንፈሳዊ ፀባ በሃግወይ እቲ ብቓል ኣምላኽ ዳግማይ ምምላድ ናይ መንፈሳዊ ዕብየት ክመራሕ ኣለዎ እቲ ብቓል ኣምላኽ ዳግማይ ምምላድ ናብ መንፈሳዊ ዕብየት ክመርሐና ኣለዎ ዕብየት ቅድሚ ዕብየት ዝግበር ምንጻህ ኢሉ ሓደ ህፃን ቅድሚ መግቢ ምውሳዱ ክነጽህ ከም ዘለዎ ንሕና ድማ ነቲ መንፈሳዊ ፀባ ቅድሚ ምጥባውና ካብ ክፍኣት ምጥባር ግብዝና ቅንኣት ሓሜት ክነጽህ ኣሎና ኣዴታት ኩላኻትኩም ትፈልጥዎ ብፍላይ ከዓ ሰብ ሞያ ናይ ሕክምና መጀመርያ ምስ ተወልደታ ቆልዓ ዝግበረሉ ሲ ክሕፀብ ዘለዎ ማለት ክሕፀብ ዘለዎ ካብቲ ዝገርም እንስሳታት እግዚአብሔር ብዝወሃቦም ሕጊ ተፈጥሮ ማይ ቀዲሐን ደቀን ክሓፅባ ስለዘይክእላ እንዳላሓሳ እዮም ቀልጢፈን ዘንቅፅኦም ማለት ብጣዕሚ ዘገርም ማለት ምክንያቱ እቲ ዝተወልደ ክነጽህ ኣለዎ እቲ ምስ ዝተወልደ ኩሉ ነገር ክእል ኣለዎ ማለት ስለዚ ወዲ ሰብ በቲ እግዚአብሔር ዝሃቦ ጥበብ በቲ እግዚአብሔር ዝሃፅቦ ኣብ ሕክምና ብፍሉይ ገሮም ነቲ ቆልዓ ወዲኹም ጓል ምስ ተወልደ እታ መጀመርያ ክገብርሉ ዝኽእሉ ምሕፃብ ኢሉ እንስሳታት ከዓ በቲ እግዚአብሔር ዝሃበን ትውልድ ምስ ኣበሉ ንደቀን ባዕለተን ልሒሰን ቀልጢፈን ከም ነቂፆም ካብቲ ምቁራር ወፂኦም ተሲኦም ጥባዲኦም ሃሰሰስ ክሳብ ዝብሉ እየን ተኣሽሙ ዝተባብዖም ማለት ስለዚ ሐዋርያ ቅዱስ ጴጥሮስ ከረዳእና ኢሉ ቅድሚ ምምጋብ ምንጻህ የድሊ ንሕና ድማ ነቲ መንፈሳዊ ፀባ ቅድሚ ምጥባውና ኢሉ ካብ ክፍኣት ምጥባር ግብዝና ቅንኣት ሓሜት ክነጽህ ኣሎና እዚኣቶም ንመንፈሳዊ ዕብየት ዝዕንቅፉ መርዛማት ነገራት እዮም መንፈሳዊ ፀባ እዚ ፀባ እዚ ቃል ኣምላኽ ከምቲ ሓደ ህፃን ንህይወቱን ንዕብየቱን ኣብ ፀባ ጥራይ ዝውከል ንሕና ድማ ንመንፈሳዊ ህይወትናን ዕብየትናን ኣብ ቃል ኣምላኽ ጥራይ ክንውከል ኣለና እቲ ምብሃግ ዝብል ቃል ሓያል ሃረርታ የመልክት ኣብ ዘበና ኩሎም ሰማያውያን ክሳብ 6 ወርሒ ሓደ ህፃን በጀካ ጡብ ኣዲኡ ካልእ ተወሳኺ መግቢ ከምዘይ እድልዮ ይመኽሩን ይምስክሩን መንፈሳዊ ዕብየት ከም ህፃናት ንመንፈሳዊ ፀባ ምምናይ ጎይታ ሕያዋይ ምዃኑ ጥዒምኩም እንተኾንኩም እጂ ኣብዚያ የሐዋርያ ጳውሎስ ሐዋርያ ጴጥሮስ ጥዒምና ናይ ጣዕምናን ከነረጋግጽ እንድሕር ጎይታ ጥዒምና ነቲ ዝጠብቀና ሕማቕ ነገር ንምርሓቕ ኣይክንጽገምን ኢና ነቲ ክንሰትዮ ዝግባአና መንፈሳዊ ፀባ ቃል ኣምላኽ ምስማዕን ምንባርን ከዓ ኣይክንጽገምን ኢና እዚ ካብ መዝሙር ዳዊት 34:8 ዝተወስደ እዩ ጣዕሙ ወተኣይመሩ ከመሄር እግዚአብሔር ሕያዋይ ምዃኑ ረኣዩን ጣዕሙን ያትብል ሐዋርያ ጴጥሮስ ግን ጥዒምኩም እንተኾንኩም ይዝብል ዘሎ ማለት ሓደ ሰብ ሓንሳብ ጥዑም ነገር ምስ ዝጥዕም እንደገና ይምነዮ ከምኡ ድማ ሓደ ሰብ
حنساب صقاب قال أملاخن حياونت قويتان مزتعم نوعو يهرف كابت مرتابو قدوس يوحنس منفساو صبا اتني جمرت زخون قليل تمهرت تراي يكونن نحاده بمنفس زعابي سبوكا قال أملاخ وتر حدشن مقابني كم تحسان كاب صبا زي عقد نحنا دما قال أملاخ كن عقد يبلنا كيم ببنا كيستنتنا كيسألنا كنوعل أيقبعني هي وانا أمان أمن فساوي بيت مقدس نابت بسبب نعق بأملاخ قنا حورين كبرون زغنا هياو من النقربكم نسخاتكمون كم هي وانا أمان كيمكم اتبع يسوس كريستوس أب أملاخ قبل زغنا منفساو مسوات من تقربو نقدس كهنة زخون منفساو بيت تهانسوي እግዚአብሔር መስገን ስድራና አምላኽ ጸጋህ ይብዎም ካብ ዜሮ ተበጊሶም ክንድዚ ዝኣክል ኣዝዩ ሰፊሕ ዝኾነ ቤተ ክርስቲያን ሰሪሖምልና ኣለዉ እዩ ስለዚ እዚ ቤት እዚ ግን ከምቲ ቦና ኣቤ መልአከ ሰላም ብዙሕ ግዜ ዝብልዎ እዚ ዝተሃንፀ ቤት ህይወትና ክነሃንፀሉ እንተዘይክኢልና ግን ድሕነትና ኣብ ምልክት ሕቶ እዩ ዝኣቱ ንቅዱስ ክህነት ዝኸውን መንፈሳዊ ቤት ተሃነፁ እዩ ኣብ ቁፅሪ 4-5 ኢና ዘለና እዚ ካብቲ ኣብ ሓድሽ ኪዳን ዘሎ ኣዝዩ ዓሚቕ ስነ ህንፃዊ ምስሊ እዩ ክርስቶስ እቲ ህያው እምኒ ክርስቶስ እቲ መሰረት ናይ ተሓዳስ ቤት መቅደስ እዩ ንሱ ህያው ተባሂሉ ዘሎ ህይወት ዝህብ እምኒ ስለ ዝኾነ እዩ ንሱ እቲ ርእሲ ማእዝን እዩ ንሕና ህያዋን ኣእማን ንሕናቶም ኣብዚ መሰረት ንህነፅ ኣእማን ኢና ህያዋን ተባሂልና ዘለና ህይወትና ካብቲ ህያው እምኒ ዝኾነ ክርስቶስ ስለ እንቀበል እዩ ነፍስ ወከፍና ኣብ ህንፀት ቤተ ክርስቲያን ቦታ ኣሎና ህያዋን ኣእማን ኣብ መንፈሳዊ ቤት መቅደስ መንፈሳዊት ቤት እዛ ቤት እዚኣ እቲ ሓዳስ ቤተ መቅደስ ማለት ቤተ ክርስቲያን እያ እዚኣ ቤተ ክርስቲያን ብጡብን ብእምንን ዘይኮነትስ بهيوان نفسات يا التهانسات أبزيها سبقنا نستوعل الله إذا بيت مقدس يا بتوبن بأمن زي كونت بهيوان نفسات يا التهانسات بين السحاب قدس قربان بأملاخ هيوان زغنو أمنتي زكبوا ناي هيوان بيت يا الدوس كهنت كلهم مؤمنان بحافشة نقصاو كهنت علوهم إذا مالت منفساو مسموعتي كنقرب سلطان تواهبنا الله منفساو مسموعتي إذا مسموعت زي مسموعت إنسساتات زي كونس مسموعتي مسقانا هم مزمور داويد معرف 5:23 مسموعت مسقانا زي سوى الله يخبرني ناتب مقدو زتنقاقا مدحان أملاخ كرئيل مسوعة مسقانا زسوا علي يخبرني أبزح قزيه نقرأو مسوعتي بالإمدنا أقربوها اللو أزنا مسقانا مسوعتي يقربوا سلزينا باروكن مسوعتهم زي تقبل لهم بزحات يوم كابي سورنا اكزابير زتا سبر لبي قدامين انتانيرو مسوعة مسقانا أتي بنقصاو كهنت نقربو مسوعة انتايو مجمريا منفساوي مسوعة مسقانا كلايك أزتا سبر لبي أب مزمور داويد 51:10 مسوعة أملاخ صبور منفسيو أملاخ نصبورن كتكتون لبي أين عقولني صبور لبي مالت تحوت لبي أبتقئزو منفس يوها وتهوتا يمين اكزابير أبزناي تقرينيا صبور لبي الوزلو تحوت منفس تحوت لبي يبلو مالت نبساي محقاز إبراهيم 10:3-10 أملاخ نزخمزز مسألة مسوعتي سمرو إمو سناي مقبارن من مقالن أيثر السعود كمون نهواتنا كم هياو مسوعة مقرابي
ጳውሎስ ሐዋርያ ኢየሱስ ክርስቶስ ሐዋርያ ኸውን ተጸውዐ ንወንጌል አምላኽ እተፈልየ ስለዚህ በቲ ኩላህና ካህናትና በትንጉሳዊ ክህነት ካህናትና ንብሎ እንታይ ኢና ነቅርበሉ እዚ ክህነት እዚ መስዋዕት ምስጋና ነቅርብ ዝተሰብረ ልቢ ወይ ትሑት መንፈስ ንብጻይካ ምሕጋዝ ንህይወትና ከም መስዋዕት ጌርና ናብ አምላኽ ምቕራብቲ ሕያዋን አእማን ኣብ መንፈሳዊ ቤት መቅደስ እቲ ዝኣምኖ ዘበለ ኣይከሓፍርን እዩ ነቶም ዘይኣምኑ ግና እቲ ነደቕቲ ዝነዓቕዎ እምኒ ንሱ ርእሲ መኣዝን ኮነ እምኒ መዕንቀፍን ከውሒ ምንስታትን ድማ ኮነ እቲ እምኒ ክርስቶስ ንኽልተ ዓይነት ሰባት ዝተፈላለየ ውፅኢት ይህብ ንዝኣምኑ ንሱ መሰረት ህይወቶምን ድሕነቶምን ንዘይኣምኑ ንሱ መዕንቀፍን መውደቕን እቲ ፀገም ኣብቲ እምኒ ዘይኮነስ ኣብቲ ዘይምእማኖም እዩ ዝምርኮስ ሓድሽ መንነትና ህዝቢ ኣምላኽ ሓድሽ መንነት ህዝቢ ኣምላኽ ንስኻትኩም ግና ካብ ጸልማት ናብቲ ግሩም ብርሃኑ ዝጸውዓኩም ስለቲ ሰናይ ግብሩ ምእንቲ ክትነግሩ ሕሩይ ወለዶ ንጉሳዊ ክህነት ቅዱስ ህዝቢ ጥሪት ኣምላኽ ዝኾንኩም ህዝቢ ኢኹም ንስኻትኩም ቀደም ህዝቢ ኣይነበርኩምን ሕጂ ግና ህዝቢ ኣምላኽ ኢኹም እዚ ጥቕሲ እዚ ንመንነትና ከም ክርስቲያን ዝገልጽ ኣርባዕተ ዓበይቲ ስያሜታት ይጠቅም እዚኣቶም ቀደም ህዝቢ እስራኤል ዝተዋህቡ ስያሜታት እዮም ሕሩይ ወለዶ ብጸጋ ኣምላኽ ሓድሽ ወለዶ ኾንና ኣለና ንጉሳዊ ክህነት ንሕና ኣብ ሰማያዊ መንግስቲ ኣምላኽ እንገዝእ ነገስታት ኢና ከምኡውን ንርእስና ጸሎትናን ከም መስዋዕት ነቕርብ ካህናት ኢና ቅዱስ ህዝቢ ንኣምላኽ ጥራይ ዝተፈለና ህዝቢ ኢና ጥሪት ኣምላኽ ዝኾንኩም ህዝቢ ኣምላኽ ብደም ወዱ ገይሩ ዝዓደገና ናይ ገዛእ ርእሱ ህዝቢ ኢና ዕላማ እዚ ኩሉ ድማ ንስለቲ ሰናይ ግብሩ ምእንቲ ክትነግሩ እዩ ህይወትና ንኽብርቲ ካብ ጸልማት ሓጢኣት ናብ ብርሃን ጸጋ ዝጸዋዓና ኣምላኽ ሕያው ምስክር ክትከውን ኣለዋ ንስኻትኩም ገና ሕያውነት ናይቲ ካብ ጸልማት ናብ ዘገርም ብርሃን ዝጸዋዓኩም ምእንቲ ክትነግሩ ቅዱስ ህዝቢ ናይ መንግስቲ ክህነት ጥሪት ኣምላኽ ዝኾንኩም ህዝቢ ኢኹም ህይወትና ኣብ ማእከል ኣሕዛብ ከም መጻእተኛታት ንስኻትኩም ብርሃን ዓለም ኢኹም ንስኻትኩም ጨው ዓለም ኢኹም ስለ ዝበለ ጎይታናን መድሓኒናን ኢየሱስ ክርስቶስ ኣብ ቤተ ክርስቲያን ኣብ ኣመንቲ ጥራይ ዘይኮነስ ኣብቲ ሕብረተሰብ ኣብቲ ንነብረሉ ሕብረተሰብ ከ ሓደ ክርስቲያን እንታይ እዩ ህይወትና ኣብ ማእከል ኣሕዛብ ከም መጻእተኛታት ወይ ከም ስደተኛታት ፍቁራተይ ከም መጻእተኛታትን ስደተኛታትን ኮንኩም ነቲ ምስ ነፍሲ ዝዋጋዕ ዘሎ ስጋዊ ትምኒት ከተርሕቕዎ እምዕደግኩም ኣለኹ ኣሕዛብ ብዛዕባኹም ከም ገበርቲ እከይ ገይሮም ዝዛረብልኩም ዘለው ንሳቶም ነቲ ሰናይ ግብርኹም ሪኦም በታ ናይ ምብጻሕ መዓልቲ ንኣምላኽ ምእንቲ ከመስግንዎ ኣብ ማእኸል ኣሕዛብ ኣኻይዳኹም ኣጸብቑ ወይ ኣብ ኻይዳኹም ጽቡቕ ይኹን ኣብ ማእኸል ኣሕዛብ ኣኻይዳኹም ጽቡቕ ይኹን ሐዋርያ ቅዱስ ጳውሎስ ኣብቶም ኣመንቲ ክሽፍኑሉ ክሰትርዎ ስለ ዝኽእሉ ኣብቶም ዘይኣመንቲ ጽቡቕ ምስክርነት ዘለዎ ክኸውን ይግባእ ኢሉሉ ካብቲ ረቋሒታት ናይ ኣገልግሎት ቤተ ክርስቲያን ኢሉ ኣብቶም ዘይኣመንቲ ጽቡቕ ምስክርነት ማለት እቶም ዝጻረርዎስ ደልዮም እንከን ዘይረኽቡሉ ሰብ ማለት ንኣብነት ከም ነቢይ ዳንኤል ማለት ናይ ሙሉእ ፋርስን ባቢሎንን መራሒ ኮይኑ ክመርሕ ከሎ ኣብቲ ስርሑ ዕለታዊ መነባብርኡ ጌጋ ክረኽቡሉ ኢሎም ደልዮም ፈቲኖም በጀካታን ምስ ኣምላኹ ዘላቶም በር ካልእ መኽሰሲ ከም ዘይረኽብሉ ኣረጋጊጾም እዩ ስለዚ ከዓ ኣብ ማእኸል ኣሕዛብ ኣኻይዳኹም ኣጸብቑ
قدر 11-12 ኢና ዘለና እቲ ሓድሽ መንነትና ኣብ ማሕበራዊትና ከመይ ይግለጽ ከም መጻእተኛታት ነበሩ ማለት ከም ስደተኛታት እዚ ዳግማይ ደግሞ እዚ ዓለም እዚኣ ናይ መወዳእታ ቤትና ኣይኮነትን ካብ ስጋዊ ትምኒት ረሓቁ እዚኣቶም ንነፍስና ዝዋግኡ ውሽጣዊ ጸላእትና እዮም ቅዱሳን ኣቦታት ከዓ ንሕሊናኹም ስምዕዎ ንድልየታትኩም ግን ተቋጻጸርዎ ንስምዒትኩም ግን ተቋጻጸርዎ ኣኻይዳኹም ጽቡቕ ይኹን እቲ ዝበለጸ ምስክርነት ናይ ስብከት ቃል ዘይኮነስ ናይ ህይወት ኣካይዳ እዩ እቶም ብኽፉእ ዝዛረቡና ዝነበሩ ሰባት ነቲ ጽቡቕ ኣካይዳ ናሪኦም ኣብ መወዳእታ ንኣምላኽ ከመስግንዎ እዮም ካብ ትምህርቲ ኣበው ቅዱስ ዮሃንስ ኣፈወርቅ ሓንቲ መብራህቲ ካብ ርሑቕ ከተብርህ ከላ ብዙሓት ሰባት ትመርህ ከምኡ ድማ ህይወት ሓደ ጻድቕ ሰብ በዘይ ቃል ንብዙሓት ናብ ክርስቶስ ትስሕብ ምእንቲ ጎይታ ንሰብኣዊ ስርዓታት ምግዛእ ምእንቲ ጎይታ ያልኩም ንኩሉ ሰብኣዊ ስርዓት ተገዙ ንንጉስ ሓለቃ ስለ ዝኾነ ወይስ ነቶም ንገበርቲ እከይ ክቐጽዕዎም ንገበርቲ ሰናይ ድማ ክንዕድዎም ካብኡ ተላኣኹም መኳንንቲ ዝኾኑ ክርስቲያን ኣብቲ ማሕበረሰብ ከመይ ክነብሩ ኣለዎም ምእንቲ ጎይታና ኢልና ንመንግስቲ እንግዛእ ንሳቶም ፍጹማም ስለ ዝኾኑ ዘይኮነስ ምእንቲ ጎይታ ማለት ንኽብሪ ኣምላኽን ንሰላም ማሕበረሰብን ኢልና ኢና ኣምላኽ ስርዓት ዘለዎ ኣምላኽ እዩ ናጽነትኩም ከም መኽደን ክፍኣት ወይ ከም መሸፈኒ ክፍኣት ኣይትግበርዎ እቲ ብክርስቶስ ዝረኸብናዮ ናጽነት ካብ ባርነት ሓጢኣት እዩ እዚ ናጽነት እዚ ንሕጊ ንምንዓቕን ንስርዓት ኣልቦነትን ዝኸውን ፍቓድ ኣይኮነን እተን 4 መሪሕነት እዚ ጥቕሲ እዚ ንማሕበራዊ ህይወትና ኣብ 4 ነጥብታት ይጥርንፎ ኣብ ቁጽሪ 17 ኢና ዘለና ንኹሉ ሰብ ኣኽብሩ ማለት ብዘይ ኣድልዎ ንኣሕዋት ኣፍቅሩ ፍሉይ ፍቕሪ ኣመንቲ ንኣምላኽ ፍርህዎ እቲ ናይ ውሉድ ፍርሒ ንንጉስ ኣኽብርዎ ነቲ ምድራዊ ስልጣን ምሳሌ ክርስቶስ ኣብ መከራይ ኣቱም ገላው ንጌጋኹም መግረፍቲ እንተተጻወርኩም እንታይ ክብር ኣለዎ ሰናይ እናገበርኩም መከራ እንተጸገብኩምን እንተተዓገስኩምን ገና እዚ ኣብ ኣምላኽ ቅቡል እዩ ክርስቶስ እውን ምእንታኻትኩም መከራ ጸጊቢ እሞ ንስኻትኩም ኣሰኣሰሩ ምእንቲ ክትስዕቡ ኣብነት ሓዲግልኩም እዩ ቁጽሪ 18-21 እዚ ንገላዊ ጥራይ ዘይኮነስ ንኹልና ኣብ ትሕቲ ስልጣን ዘለና ዘመልክት እዩ መከራ ብዘይ ምኽንያት ሓጢኣት ማለት ገበን ጌርና ዝግባአና ብዘይ ምግባርና ዝግባአና ብምጉዳልና ዝመጽእ እንተዳ ኮይኑ ኣብ ቅድሚ ኣምላኽ ሓጢኣት እዩ ኣብ ቅድሚ ሕጊ ገበን እዩ ኣብ ቅድሚ ሕብረተሰብ ከዓ ነውሪ እዩ መከራ ብዘይ ምኽንያት ሓጢኣት ዝግባአና እንዳገበርና ጌጋ ከይፈጸምና እንተዳ ኮይኑ ግን እቲ ኣብ ቅድሚ ኣምላኽ ክብሪ ዘለዎ ብሰንኪ ሓጢኣትና ዘይኮነስ ብሰንኪ ጽድቅና እንቕበሎ መከራ እዩ ክርስቶስ ኣብነትና ኣብ መከራ እዩ እቲ ዝበለጸ ኣብነት ናይ መከራ ብጽድቂ ጎይታና ኢየሱስ ክርስቶስ እዩ ንሱ ሓጢኣት ዘይገበረ ምስ ጸረፍዎ መሊሱ ዘይጸረፈ ንሱ ንሓጢኣትና ኣብ ስግኡ ኣብ ልዕሊ ዕንፀይቲ ጸሮ ብቁስሉ ተፈወስኩም ቀደም ከም ተባራራ ባዕጊዕ ክነበርኩም ሕጂ ግና ናብቲ ጓሳን ሓላው ነፍሳትኩምን ተመሊስኩም ኣለኹም መደምደምታ እቲ ኩሉ መከራና ትርጉም ዝረክብ በቲ ዓብይ ጓሳና ዝኾነ ኢየሱስ ክርስቶስ እዩ ንሱ ብመከሩኡ ገይሩ ነተን ዝጠፍኣ ኣባጊዕ ዝኾና ንዓና ናብቲ መጓሳ ኣምላኽ መሊሱና ኣሎ እቲ ንሱ ዝኸዶ መገዲ መከራ ንዓና ድማ ናብ ክብሪ ዝወስድ መገዲ እዩ ክብርን ምስጋናን ንእግዚአብሔር ይኹን
ንመልእኽቲ ቅድስት ቤተ ክርስቲያን ፅን ኢልኩም ስለ ዝሰማዕኹምዎ ኣብ ትገብርዎ ጸሎት ኩሉ እግዚኣብሔር ፅን ኢሉ ይስማዓኹም። ስብሃት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር አሜን። ስለ ቃላቱ እግዚአብሔር ዝተመስገነ ይኹን። ሰላም ጀሚሩ ብሰላም ዘፈጸመና ናይ ባህር ምስጋና ኣብፀሓዮ። ዝተረፈ መደባትና ኣውደ ምሕረት ናብ ሓውና ዲያቆን መሃሪ ምዝማሃረናን ዝገሰጸናን ለባህሪ እግዚአብሔር አምላክና ክብርን ምስጋናን ይብፅሓዮ። ነቦና ስለቲ ዝመሃሩና ሰፊሕን ገላፅን ትምህርቲ ድማ እግዚአብሔር አምላክ ቃል ሕይወት ተስምዐልና። ንሓውና መምህር ተኽሉ ድማ ስለቲ ናይ ኩሉ ግዜ አገልግሎትካ እግዚአብሔር አምላክ ፀጉኡ ያዕዝዘልካ። እሺ ካብዚ ብምቕፃል ከምቲ ልሙድ መዝሙር ካብ ጉባኤ ክህልወና እዩ። መዝሙር ዝዝምረልና ፈቃደኛ ንሎሚ ብፍላይ ከዓ ዘሚሩ ዘይፈልጥ እንተሃልዩ ቀዳምነት ንዕኡ ዘሚርኩም ደይትፈልጡ እንተሃሊኹም ክትዝምሩልና ተደይ ኮይኑ ከዓ ሓንቲ መዓልቲ ገለ ዝዘመረ ብዙሕ ደይተሳተፉ ብግዜን ብካልእን ምክንያት እሺ እሞ ኩላትኩም ይኣርዌልካ ኦኬ ማማ ብረይ እሺ ክዝምረሉ ንዓይ ዘፍቅረኒ ዝድምሃይሉ እሺ ክዝምረሉ ንዓይ ዘፍቅረኒ ኃጢአተይ ገዲፉ ህይወት ሂብኒ እንተዘይከኣልኩ ክመልስ ውዕደትካ ከመስግነየ ይኽበርናተይ ጎይታ ከመስግነየ ይኽበርናተይ ጎይታ ክዝምረሉ ንዓይ ዘፍቅረኒ ኃጢአተይ ገዲፉ ህይወት ሂብኒ እንተዘይከኣልኩ ክመልስ ውዕደትካ ከመስግነየ ይኽበርናተይ ጎይታ ከመስግነየ ይኽበርናተይ ጎይታ ፍቅረይ ሰሓቦ ካብ ላዕሊ ናብ ሰማይ ናብ ምድሪ መፀ ኣምላኽ ኣዶናይ ዕርቃኑ ኮነ ፀጋ ከልብሰኒ ስለተሰቕለ ህይወት ክበኒ ስለተሰቕለ ህይወት ክበኒ ፍቅረይ ሰሓቦ ካብ ላዕሊ ናብ ሰማይ ናብ ምድሪ መፀ መልኣኽ ኣዶናይ ዕርቃኑ ኮነ ፀጋ ከልብሰኒ ስለይተሰቕለ ህይወት ክበኒ ስለይተሰቕለ ህይወት ክበኒ ክዝመረሉ ንዓይ ዘፍቀረኒ በጃ ኮይንኒ ብክብር ደሙ ለጌዌንለን ከይዱ ሃዲሙ ኣርዕተይ የምሊኦ ካብ ክሳደይ ኣውጁ ጎይታ ናተይ ናፅነተይ ኣውጁ ጎይታ ናተይ ናፅነተይ ክዝመረሉ ንዓይ ዘፍቀረኒ በጃ ኮይንኒ ብክብር ደሙ ለጌወን የለን ከይዱ ሃዲሙ ኣርኢተይ ኣምሊኡ ካብ ክሳደይ ኣውጁ ጎይታ ናተይ ናፅነተይ ኣውጁ ጎይታ ናተይ ናፅነተይ ሓፀደ ወደ ወይ ተስምዐልና ማማ ብረይ ክዝምረሉ ንዓይ ዘፍቀረኒ ኃጢአተይ ገዲፉ ህይወት ሂቡኒ ተዘይከኣልኩ ክመልስ ውሬታ ከመስጉነየ ይኽበርናተይ ጎይታ ብምባል ጎይታ ንኩሉ ኃጢአትና ይቕረይሉ ብብዝሕ ምሕረቱ ንጽህ ክነሱ ኣብ መስቀል ተሰቂሉ ስሌና ሞይቱ በጃ ኮይኑ ከም ዘድሓነና ይቕረ ከም ድበለልና እትገልጽ ዓቢ ምሕረት ዓቢ ውዕለት ናይ ጎይታ እትገልጽ ንዓና ዝተገበረልና ምሕረት ተበጃውነት ናይ ክርስቶስ እትገልጽ ጣዕምቲ መዝሙርያ ዘማሪ መላእኽቲ የስምዐልና ማማ ብረይ እሺ ነቲ ዘለና ጊዜ ነዛ መዝሙር ካብ መጽሓፍ ቅዱስ ጥቕሲ ብምጥቃስ ከነስተንትና ብመጽሓፍ ቅዱስ መሰረት ከነብርሃን ክንገልጻን መድረኽ ናብ ጉባኤ ኣብ ዝቕርብ እዋን ኣብ ቤተክርስትያንና ዘሚርናያ ነርና መስለኒ ተደይ ተጋጌዛ መዝሙር ዳርጋ ኩላትና ንፈልጣ ንኸውን ኢና ኢለ ተስፋ ገብር ክዝምረሉ ንዓይ ዘፍቀረኒ ኃጢአተይ ገዲፉ ህይወት ሂቡኒ ተዘይከኣልኩ ክመልስ ውሬታ ከመስጉነየ ይኽበርናተይ ጎይታ
نخونا تغسقن تكسنا خلينا عين نسألنينا نتبجاونات نمحرت قويتان سقلت كريستوس نموت كريستوس زقلت سلاز كل نقر ما خانا مسقونه بجكا مسقانا خال منم نملسول لخم زي اللي نقويتا كابانا ونسو خال زدل يخم ديبولو ببهاري مسقنا أملاخ مخانو تكلت يا أونا ديكون سامويل ኣብታ ሓጢኣተይ ሓዲጉ ትብል ሓጢኣት ዓለም ዘርሕቕ ዘንሸል ኣምላኽ ኣብ ዮሃንስ ምዕራፍ 1:29 الشيء أنه حياتيات عالم زرحق جنش الأملاح دياتبل رياس هذا أسران شعتن مش 1:29 يوحنس دمان بسرعة ንጽባሒት ዮሃንስ ንኢየሱስ ናብኡ ክመጽእ ከሎ ረኣዮ እሞ እንሆ ሓጢኣት ዓለም ዘርሕቕ ዘንሸል ኣምላኽ በለ። آمين أبي أسكرين هلت آمين يبرن سميغن الشيخ علوت فقر قويتات قلت يا بايا تجمر كزمرلو نعايز أفكرني حاتياتي قديفو هيوت هيبني حاتياتنا يغرقم دبللنا وهاب هيوت مخانو هيوت كم دعدلنا بنتسا منم كي كفلنا بدمو بموتو انت زيك قالكو خمبل سوريتا منم نمل سولنا قري يلن كمزقوني يخبرنا تيكويتا كان مزقونو تراينا نخيل علنا له الشيء أنا تعجزي خنت كملاني شتي كبل أب سكرين كوت من تخلاتنا هنريا رومي حمشته قطر شدشته رومي حمشته رومي معرف حمشته خاب قطر شدشته جميرة خن ببايع جنا دخومات كلونا كريستوس بجزيو من تعمس تيموته أب كندا حادث عدق زموت وقا زركب أي مثلاً اندعي أب كندا تتصبغ زقابر له خموت زدفر سمنال باش أي متسعنني يخون جناخه نحنا جنا حتى عن كلنا كريستوس أب كندانا مويتي مو أملاخ اتعفقرو نعنا بزي يرئي الله ياتبل رومي حمشته كاب شدشته كساب شمونته ليكون أنت دخبل الشبونا وانجيل يوحنس معرف 3 قطري 14-15 بوذا من كله ناجل عالم هوت من تخركب منبر كي تأفئ سي خمت مسيح برخات من سأله كم أدما ودي سب كسكال يقبع أيو غنياتو بتدحنتنا أما مسكال بمسكالو يرخبنا يا إمام عود قال لسكي مالتي تنكيو آمين قالوا تسمع لنا أبونا وإنجيل يوحنس معرف 3 كاب 15 كاب 14 كساب 15 سكي أم موبايلي مسيج على المسكني
ኦኬ ሓፍትና ሰናይት እግዚአብሔር ፀጉ የብዛሓልኪ ኩሉ ግዜ ብዩቲዩብ ተኸታቲላ ጥቕሲ ቃል ኣምላኽ ብምስዳት ትሳተፍ እያ ምሳና ሮሜ 8 ካብ 34 ክሳብ 36 ሰዲዳ ትልና ኣላ ሮሜ 8 ካብ 36 ክሳብ 34 ክሳብ 36 የቅሬታ እሺ እቲ ዝኹንን ከመን እዩ ክርስቶስ ኢየሱስ እቲ ዝሞተ ኣረ ካብ ሙታት እኳ ዝተንስአ ኣብ የማን ኣምላኽ ኮይኑውን ምእንታና ዝልምን ዘሎ እዩ ካብታ ፍቕሪ ክርስቶስ ዝፈልየና መን እዩ ከመይ ምእንታኻ ሙሉእ መዓልቲ ንቕተል ኣሎና ከም ኣባጊዕ ማሕረዲ እውን ተቆፀርና ዝብል ጽሑፍ ዘሎ ጭንቀዶ ፀበባዶ ስደዶ ጥሜዶ ዕርቃንዶ ፍርሕዶ ወይ ሰይፊ ሞት ኮነ ወይ ህይወት መላእክቱ ኮነ ወይ ገዛእቲ ዘሎ ኮነ ወይ ዝመጽእ ወይ ሓይልታት ልዕል ዝበለ ኮነ ወይ ትሕት ዝበለ ካልእ ፍጥረቱን እንተኾነ ካብታ ኣብ ክርስቶስ ኢየሱስ ጎይታና ዘላ ፍቕሪ ኣምላኽ ከቶ ክፈልየና ከም ዘይኮነሉ ኣርጊፀ ኣለኹሞ በዚ ኩሉ በቲ ዘፍቀረና ኣጸቢቕና ንስዕር ኢና እያ ትብል ክብርና ኣምላኽ ቃል ህይወት ተስምዓልና ሓፍትና ሰናይት ሮሜ 8 ካብ 34 ክሳብ 39 ኩላም ትብያ ኣለኹ እሺ ኣዴና መምህር ሳራ ከዓ ጥቕሲ ሰዲዳትልና ኣላ መዝሙር ዳዊት መበል 86 መዝሙር ዳዊት 86 መነንብበልና እስኪ ድሒርኩም ደኣተኹም ተሃሊኹም ደየንበብኩም ደይ ተሳተፍኩም ይረአ ኣለኹ ሓደሽ መስለኒ ኣዴና ኣይና ኣለም ካልእ መን ኣሎ ደይ ተሳተፈ ድሒሩ ደኣተወ መምህር ትምኒት እውን ዓንተ ወይ ወፂኺ ኢኽ ነርኪ ኣብ ንባብ ሓሊፋትኪ መነንብበልና 86 መዝሙር ዳዊት ለዲያቆን ያለኹ አንብበ እሺ ኣብ ስክሪን ኣላ ክንደልካኒ መዝሙር ዳዊት 86 ሓራይ ጽቡቕ እሺ በስመ አብ ወወልድ ወመንፈስ ቅዱስ ሰላም ህዝብ መድኃኒዓለም ወእግዚአብሔር አምላኸይ ሳህልኻስ ንዓይ ዓብይ እዩ ንነፍሰዩን ኣብ መዓሙቕ ሲኦል ኣውፂእኻያ ኢኻ እሞ ብምሉእ ልበይ ከመስግነካ ስምካ እውን ንዘለዓለም ከኽብር እየ ክብርና ኣምላኽ ይኹን ሩህ ምሸት ኣሜን ኣሜን ቃል ህይወት ተስምዐልና መምህር ሳራ ከምኡውን ኣዴና ኣይና ኣለም መምህር ሳራ ደጊማታ ጥቕሲ ሰዲዳትና ካብ 12 ክሳብ 13 ኢላ ቃል ህይወት ተስምዐልና እሺ ግዜ የለና ቁሩብ እንድተዳለና ጥቕሲ ዘዳለና እንተሃሊና ዳትና ሓንቲ ዲያቆን መዝሙር 63 ኣብ ሓደ መዝሙር 63 ወኣምላኽ ንስኻ ኢኻ ኣምላኸይ አንጊሄ እደልየካ ኣለኹ ነፍሰይ ንዓኻ ትጸምእ ኣላ ስጋይ ማይ ኣብ ዘይብሉ ደረቕ ጽሙእን ምድሪ ኮይና ኮይኑ ከዓ ይናፍቐካ ኣሎ ክብርና ኣምላኽ ኣሜን መዝሙር ዳዊት መበል 63 ቁፅሪ 1 ቁፅሪ 1 ቃል ህይወት ተስምዐልና ኣብ ስክሪን ኣላ እሺ ካልኦት ዝተዳለና እንተሃሊና ቅድሚ ናብ ኣሰንትኖ ናይ ሎሚ ትምህርቲ ምስጋርና ኣነ ሓንቲ ክብል ዲያቆን ሃይ እሺ ሃፍትና ሉላ ቀዳማይ ዮሃንስ ምዕራፍ 4 ቁጥሪ 9-10
ኣምላኽ ብኡ ምእንቲ ብሂወት ክንነብር ኢሉ ነቲ ሓደ ወዱ ናብ ዓለም ብምልኣኽ እቲ ፍቕሪ ኣምላኽ ንዓና በዚ ተገለጸልና። ኣምላኽ ባዕሉ ስለ ዘፍቀረና ብናይ ሓጢኣትና መተዓረቒ ክኸውን ኢሉ ድማ ወዱ ስለ ዝሰደደልና እዩ እምበር ንሕና ንኣምላኽ ስለ ዘፍቀርናዮ ኣይኮነን። እቲ ፍቕሪ በዚ እዩ። አሜን። ቃለ ሕይወት ተስማዕልና ንሕና ስለ ዘፍቀርና ንሕና ግብርና ስለ ዝፀበቐ ደይኮነ ፈቃዱ ስለ ዝኾነ ፈቃር ስለ ዝኾነ ኣምላኽ ብፀጉኡ ብምሕረቱ ከም ዘድሓነና ቃለ ሕይወት ተስማዕልና ሓፍትና ሉላ። እሺ ካልኦት ተዳለና ተሃሊና ኣብ 63 ዲያቆን 5-7 ንኸንብባ ኦኬ። ኣብዛ ኣዴና ኣይን ዓለም ከም ባፀናሓ ሓደ እንዲያንቢባታ ኣነ ሓደ ኣብኣ ሓደ እንዲያንቢባታ ኣይን ዓለም 63 ሓደ ሕጂ 5-7 ብሓደ ኣላ። ኦኬ ካብ 5 ክሳብ 7 ብሓደ እንደለዎ ክልተን እዋ ኣረ ረድኤተይ ንስኻ ኢኻ ኣብ ትሕቲ ፅላል ኣኽናፍካ ሕጎስ ኣለኹ እሞ ኣብ ምድቃሰይ ክዝክረካ ብለይቲ እናነቋሕኩ ክሓስበካ ከለኹ ነፍሰይ ከም ስብሕን ዕንጉዕን ትፀግብ ኣፈይ እውን ብኸናፍረይ እልልታ ከመስግነካ እየ። አሜን። ቃለ ሕይወት ተስማዕልና መዝሙር ዳዊት 63 5 ክሳብ 7 ኣራይ ናይ መዝሙር ኣብዚ ከኣኽለና ክብርና ኣምላኽ ይኹን። ካብዚ ብምቕፃል ነዚ ሎሚ ዝተምሃርናዮ መልእኽቲ ናይ ሃዋርያ ቅዱስ ጴጥሮስ ምዕራፍ 2 ካብ ቁፅሪ 1 ክሳብ መወዳእታ ኢና ተማሂርና። እንታይ ተማሂርና ሎሚ? እንታይ ተረዲእና? እንታይ ኣስተንቲና? ኣነ እዚኣ ሎሚ ደስ ኢላትኒ መሲጣትኒ ኢልና ካብዚ ኩሉ ሰማዕናዮ ወላ ሓንቲ ቃል ኣነስ እዚኣ ኣስተንቲነ ኢልና ነዚ ጉባኤ ንካፈል። ወትሪ ክንዲዚኣ ውፀለ ይበሉኒ ከውፀልኩም ክእለ ኣብ ስክሪን እናንበብኩም። ኩል ጊዜ ይደለና ፍርቂ ሰዓት ኣለና። ንኣብነት በዛ ቁፅሪ 1 ክንጅምር መነ ኣስተንትነልና እምበኣርሲ ንኩሉ ክፍኣትን ኩሉ ጉርሕን ግብዝናን ቅንእን ኩሉ ሕሜትን ኣርሕቆ ትብል ኣላ። እሺ ነኸንብብ ማማበረይ ነዚኣ ፅቡቅ ጌር ክግለፅልና። እሺ እምበኣርሲ ንኩሉ ክፍኣት ንኩሉ ጉርሕን ግብዝናን ኩሉ ሕሜትን ኣርሕቁ። እዚኣ ደኣ እታ ኩሉና ወግሐ ፀብሐ ዝምህሩና ደለዉ ቦታትና እያ። እታ ክፍኣትን ኩሉ ጉርሕን ግብዝናን ሕሜትን ኣርሕቁዋ እንዳበሉ እዮም ደይትን ቀትርን ዘስተንትኑልና። እቲ ንቕበልን ዘይንቕበልን ከዓ ንሕና እንዲና እዚኣ እሞ ብርህቲ እያ ኮይና ትስምዓኒ። ካብኣ ዝበለሲ ብርህቲ እያ። ካብ ኩሉ ረሓቁ ይብሉና ኣለው። ክንርሕቅ እኳ ተደይከኣልና ዝትኽፍታ ኣለና። ብዙሕ ኣምላኽ ክሕግዘና ከዓ ተስፋናን ጸሎትናን እዩ። ኣሜን። እግዚአብሔር ደግፈና። ብግብርና ይንጸድቕን ኢና ከምዚ ክገብር ከምዚ ክኽእል የልና ኣብ ርእስና ተሞርኪስና ምንም ክንገብር ስለ ዘይንኽእል ከምዚ ማማብረይ ድበልክዮ እግዚአብሔር ከኽእለና ካብዚ ተጠቂሱ ደሎ ሕማቕ ነገራት ክንርሕቕ መንፈስ ቅዱስ ኢኻ ኣምላኽ ደግፈና። ኣሜን። እሺ ካልኦት
ከዘኻኽረኩም ብዛዕባ ፀባ ፅቡቅ ገይሮም ገሊፆሙልና ፀኒሖም እዮም ምስ ኣብነት እንድሕሪ ክትሰምዑ ፀኒሕኩም ናይ ህፃናት ኣብነት እናምፁ ተስፋ ገብር ኣብዚ ኣገሊኹም ከተስተንትኑ እሺ ሓውና ዲያቆን ሳሙኤል እግዚአብሔር ይመስገን ስለ ዝነበረና ናይ ትምህርቲ ግዜ ኣምላኽ ስለ ዝፈቀደሎም እውን እግዚአብሔር ነይርና ኣሎ ቦታትና ገይሩ ኣነ ዘስተንተንክዋ ሲ እታ ኣካይዳኹም ኣፀብቁ ትብል እያ ኣብ ማእከል ኣህዛብ ኣካይዳኹም ኣፀብቁ ቁፅሪ 12 እታ ኣካይዳኹም ኣፀብቁ ትብልሲ ንነብስና ኣብ ማእከል እቶም ከባቢና ዘለውስ እንታይ ኢሎም ብኸመይ ይርእዋ ይኾኑ በቲ ብኽፉእ ኣካይዳ ይኾኑ ድኾኑ ይርኢና ይኾኑ ወይስ በቲ ፅቡቅ ኣካይዳ ብሰንክናሲ ንሕና ምክንያት እቲ ከምቲ ክንመሃሮ ፅናሕና ናብ ነቢ ዳንኤል ምስ ኣበ ነቲ በቲ ዝተዋህቦ ትእዛዝ ኣነ ከምዚ ይገብር እኒአ ምስ ተባሃለ ሽዑ ናብ ኣናብስ ዘለዎ ቦታ ምስ ተሰንደወሲ ሽዑ ኣምላኽሲ ከቢር እዩ ንኣምላኽ ዳንኤል ማለት እዩ ንሕናሲ ኣይዝክራን እታ ጥቕሲ ቅድሚ ሕጂ እውን ተማሂርና ኣለና ብሰንክናስ ተቃል ኣምላኽ ይፅረፍ ዶ ይኸውን ብሰንኪ ዘይምእዛዝና ቃል ኣምላኽ ወይ እግዚአብሔር ከይሓስር ክንጥንቀቅ ከም ዘለና ከስተብል ፀኒሐ ማለት እዩ ኣብቲ ማቴዎስ ምዕራፍ 5 ፍቅዲ 16 ከምኡ ከዓ ነቲ ፅቡቅ ግብርኩም ሪኦም ኣብ ሰማያት ንዘሎ ኣቦኩም ምእንቲ ከመስግንዎ ብርሃንኩም ኣብ ቅድሚ ሰብ ይብራህ ኢሉ ንሕና ብርሃን ዓለም ክንከውን ኢና ተፀዊዕና በካይዳና በናብራና በሪህና ንሰባት ናብ ድሕነት ሓንቲ ነፍሲ እኳ ክትጠፍእ ከም ዘይብላ ተረዲእና ኣብዚ ምድሪ እዚ ልኡኻት ናይ ኣምላኽ ልኡኻት ምዃንና ተረዲእና ክንዓየ ከም ዘለና እዩ ዝነግረና ብርሃንኩም ኣብ ቅድሚ ሰብ ይብራህ ንስኻትኩም ጨው ምድሪ ኢኹም ኢሉ ስለዚ ጨው ክንከውን ከም ዘለና ከስተንትን ፀኒሐ ዋላ እውን ኣብ ቀዳማይ ጢሞቴዎስ ምዕራፍ 3 ፍቅዲ 17 ነቶም ኣገልገልቲ ዋላ ነቶም ኣገልገልቲ ከይተረፈውን እንታይ እዩ ዝብሉ ካብቲ ፍቅዲ 16 ካብቲ 16 ልዕል ኢሉ ነቲ ኣገልጋሊ ኤጲስቆጶስ ይኹን ድኾነ ኣገልጋሊ ሓድሽ ክርስቲያን ኣይኹን መፈንጠራ ዲያብሎስ ከይወድቕ ኣብ መፈንጠራ ዲያብሎስ ከይወድቕ ካብቶም ኣብ ወፃእ ዘለዉ ፅቡቅ ምስክር ክህልዎ ይግባእ እዩ ስለዚ ኣብ ከባቢና ንኣምላኽ በቶም ከባቢና ዘለዉ ንኣምላኽ ከይነፅርፍ ተማሂር እሞ ብጥንቃቐ ክንነብር ከም ዘለና استنتينه يغني لي دياقون حوي سلستمهرني خاب لبنا يحضر رخل آمين هاونا دياقون ساميل قالي وتسمع لنا صبغ استنتنو تنكيو والشغالات أسر شدش تخبطنا دياقون وده الشمع ما بقى أسر شدش كم وزعات حرا كما قلت أملاخ مبر كم توم نتحر حار النسي مقول بخف أزجورو أيتهم تقولتكم سنة كم موضع حرا ناي أملاخ دا قبرو مبر كم تم مقول بتخف أزجورو أيتقبرو
እቲ ናይ ኣምላኽ ስራሕ ብሩህ ተማሂርና ይኸለና እቲ ክፍኣት ከኣኸባና ስለዘይ ኢለ እሱ ግን ኩሉ ግዜ መጎልበቢ ከይገበርና ክፍኣትና ኣሊና ናብቲ ሓርነት ዘለዎ ቦታ ኣብቲ ፅቡቅ ክንከይድ ዝሕብረና ዝመስለኒ እዚኣ ኣሜን ቃልዎ ተስማዕልና ማማ ብረይ ኣሜን ከም ውፃኣት ሓራ ከም ኣገልገልቲ ኣምላኽ እምበር ከምቶም ነቲ ሓርነትሲ መጎልበቢ ክፍኣት ዝገብርዎ ኣይትኾኑ ነቲ ሓርነት ነቲ ብጎይታ ዝረኸብናይ ሓርነት መጎልበቢ ክፍኣትና ከይንጥቀመሉ ሽፋን ንኽፉእ ግብሪ ከይንጥቀመሉ እንታይ ደኣ ከም ውፃኣት ሓራ ሓራ ውፅኢና ክርስቶስ ከም ውፃኣት ሓራ ከዓ ብናፅነት ብትብዓት ብሓቂ ብቕንዕና ከም ኣገልገልቲ ኣምላኽ ክንከውን እያ ትብል ቴንኪዩ ማማ ብረይ ቃልዎ ተስማዕልና 17 ከዓኒ ኣነ ዲያቆን ሻዴና ይንኣለም ንኣምላኽ ይኹን ንኩሉ ሰብ ኣኽብሩ ሕውነት ኣፍቅሩ ንኣምላኽኩም ፍርሁ ንጉስኩም ኣኽብርዎ ንንጉስኩም ኣኽብሩ ክብሪ ንኣምላኽ ይኹን ኩሉ ግዜ ንመሃሮ ኣለና ዋላ ምስ ፀላእትና ብፍቅሪ ክንነብር ነቶም ክፉእ ዝገብሩና ፅቡቅ ክንገብር ንጉስ ከዓ ከምቲ ድፅለይ ከዓ መራሒ ሃገርና ከዓ ኣመሓረልና ኢልካ ከዓ ትዝክር ዓድና ሰላም ግበረልና ትብል ፍቅርካን ሰላምካን ለኣኸልና ትብል ክብሪ ንኣምላኽ ይኹን እዚኣ ከዓ ኣነ ቁሩብ ስለስተንከፈትኒ ኣሜን ቃልዎ ተስማዕልና ማማ ብረይ ንኩሉ ሰብ ኣኽብሩ ዓብይ ይኹን ንእሽተይ ጥዑይ ይኹን ሕሙም ሃፍታም ይኹን ድኻ ምሁር ይኹን ደንቆሮ በዓል ስልጣን ይኹን ተራ ንኩሉ ሰብ ኣኽብሩ ሕውነት ኣፍቅሩ ንኣምላኽ ፍርሕዎ ንንጉስ ኣኽብርዎ ብዙሕ ሰብ ነዛ ንንጉስ ኣኽብርዎ ትብል ብካልእ ዝርዳእ ኣሎ ዋ ክትፀልኦ ትኽእል ኢኻ ሕማቕ እንድሕሪ መርሓካ ሃክልዩ እግዚኣብሄር ካልእ ብሩኽ ከምፀልካ ክትፅሊ ትኽእል ኢኻ ወይ ንዑ ልቢ ክቦ ክትፅሊ ትኽእል ኢኻ መርገም ግን ኣይናትናኒ ናይ ክርስቲያን ኣይኮነን ቤተ ክርስቲያንና ትፅሊ ትምርቕ እምበር ኣይትረግምን እያ ማማ ኣይንኣለም ፅቡቕ ኢኺ ኣስተንቲንክልና ቃልዎ ተስማዓልና ንኣምላኽ ከነኽብር ሕውነት ከነፍቅር ንኣምላኽ ክንፈርሕ ስለ ፀላእትና ክንፅሊ ኣምላኽ ኣኻውለ ይሃበና እሺ ካልኦት ወላ ካብዛ ስክሪን ዳንበብናሲ ሓንቲ ጥቕሲ እንቢብና ንዓ ንግለፃ ብዓቕምና ኣውና መምህር ተኽሉ ከዓ ውስኽ ተበልካልና ፅቡቕ እዩ ነዚ ከተዳሉ ብዙሕ ስለተንብብ ብዙሕ ስለትፈታትሽ ብዙሕ መፅሓፍቲ ብዙሕ መወከሲ እስኻ እውን ገለ ክትብለና ፅቡቕ እዩ ዲያቆን ኣነሲ ኣብታ ፍቕዲ 9 ከስተንትን ፀኒሐ እሞኒ ንስኻትኩም ግና ደግነት እቲ ካብ ፀልማት ናብ ዘገርም ብርሃኑ ዝተፀዋዕኩም ምእንቲ ክትነግሩ ሕጂ ንምንታይ ኢና ከምኡ ተፀዊዕና ዘለና ንክንነግር ሕሩይ ወለዶ ሓሪና ኢና መንግስተ ክህነት ተዋሂብና ኢና ቅዱስ ህዝቢ ጥሪት ኣምላኽ ዝኾኑ ህዝቢ ኢኹም ሕጂ ከምቲ ዓንቲ ወይ ቁርብተይ ጠቂስካ ነርካ ካልኦት ዲኖሚኔሽንስ ወይ ከዓ ካልኦት እምነት ክርስቲያን ከለዉ ከመይ ገይሮም እዮም ዝርእይዎ ንሕና ነጋውስ ኢና ንሕና ካህናት ኢና ኩላትና ካህናት ኢና ዝብል ተናይ ክህነት ግን ወይ ከዓ ከመይ ገይርና ኢና ነቲ መስዋዕቲ ነቕርብ ግን ንፁር ገይሩ ኣቕሪብዎ
ቶም ብክህነት ውልደ ክህነት ተፀውዑ እቲ መስዋዕቲ ጥምቀት ድዩ ስግኡን ደሙን ከቅርቡ ድዩ ክዓጥኑ እዚ ንዓቶም ዝተዋሃበ እዩ ንሕና እቲ መስዋዕቲ ንገብሮ ግን ጸሎት ዋላ ኢድካ እንተልዒልካ ጸሊኻ እውን መስዋዕቲ ምዃኑ እቲ ሰናይ ንገብሮ ከዓ መስዋዕቲ ምዃኑ ግን ንሕና ልክዕ ከምኣቶም ከዓ ሓላፍነት ከም ዘለና ኣብ ቤትና ብፍላይ ኣብ ገዛናሲ ካህናት ከም ምዃንና እዩ ዝገልጽ እሞ ሕጂ ብኸመይ ግን እታ ትነገርሲ ብኸመይ ግን ንነብሮ ኣለና ብሂወት ከዓ ክትነብር ትኽእል እምበር ቃል ናይ ዝበልካ ጥራሕ ኣይኮነን ብዙሕ ኢና ንርኢ ሎሚ ኩሉ ሰብ ይዘምህር ኩሉ ሰብ ይዛረብ ኩሉ ሰብ ይውርዚ ይኸውን ግን ኣብ ተግባር ተደሪኢኻሲ ዜሮ እተተባሃለስ ዝጋነን ኣይኮነን ንዑ ኢሉ ፅዋዕና ኣሎ ክንነግር ንኽእል ከዓ ብቃል ኣይኮነን ብተግባር ጥራሕ ምክንያቱ ነጊርካያ ማለት ይብርካሉ ማለት ኣይኮነን እቲ ንደቅና እውን ንብሎ ንገብሮሲ ከምኡ እቲ ድደልዮ ንሕና ንምህሮም ኢና ትሳቶም ዝመሃርዎ ግን እቲ ንሕና ዝኾናዮ በቲ ኣካይዳና እዮም ዝመሃሩ ኣምላኽ ከዓ ንዑ እዩ ዝብለና ዘሎ ማለት ካብ እቲ ትብሎሲ እቲ ትገብሮ ብኡ ሰብ ይዕንቀፍ ይመሃር ወይ ከዓ ናብ ኣምላኽ ይቐርብ ማለት እዩ ኣብታ ናይ ሰን ጃን ክሪስቶስ ዝበላውን ብጣዕሚ ፅብቕትላ ኣብ ርሑቕ ዝበልሀት ብርሃንሲ ንብዙሕ ሰብ ትሕብር እቲ ሰናይ ዝገብር ከዓ ወይ ከዓ ጻድቕ ሰብ ብጽድቂ ዝነብር ብቅድስና ዝነብር ከዓኒ ንብዙሓት ናብ ክርስትና የምፅኦም ሕድስ እቲ ቀንዲ ተግባራትና ዳይ እምበር ብኣፍና ናይ ዝበልናዮ ክንነብር ኣለና ከም ክርስቲያን መጠንሲ ክንነብረሉ ኣለና ተዋሂብና ኣይትዕድል እቲ ባይታ ተዋሂብና እዩ ግን ክንነብረሉ ብጸሎትን ብቅድስናን ክንነብር ኢና ተፀውዒና እሞ ንዑ ክንገብር ኣብ ዝሓድሽ ዓመት ኣምላኽ ይሓግዘና ቃል ህይወት ተስማዕልና ዲያኮን አሜን ኩልና ቴንኪዩ መምህር ቃል ህይወት ተስማዕልና እሺ ካልኦት እቶም ዘይተሳተፍኩም ኣስማትኩም ክፅውዑ ዶ ወይስ ባዕልኩም ትሳተፉ ዓሰርተ ዲያቆን ወዳይ እስማማ ብሬ ንስኻትኩም ቀደም ህዝቢ ዘይነበርኩም ሕጂ ግና ህዝቢ ኣምላኽ ኢኹም ዘይተመሃርኩም ዝነበርኩም ሕጂ ግና ምሁራት ኢኹም ተቀደም ዘይተመሃርና ዝነበርና ግን ሕጂ ምሁራት ኢኒ ብሕሱም ብምጉስጓስ መምሃር ኩሎም እንዳፈለጡ ቦታትና ንዓና ከም ከየጀጅው ኢሎም ከም ፅቡቅ ዝገበርና ዋላ ሕማቅ እንዳመለስና ሰው ኢሎም ዝርኡና ደለው ንዓና ንኽብረት ንሕና ከዓ ኩሉ ክርዳእና ዲያቆናትና እውን ልክዕ ከምቲ ናይ ቦታትና ረጋግፃ እንዳገበርኩም ንዓና እግዚአብሔር መስገን ሕጂ ተኣም ቁርብሲ እቲ ንፅልየሉ እቲ እዚኣ ምሸት እንኮን ንብላስ ንዓና ብዙሕ ታይ እንዳማሃርኩምና ኢኹም ንስኻ ብርህቲ ኮይና ትስማዓኒ ዘይ ምሁራት ዝነበርና ሕጂ ግን ህዝቢ ኣምላኽ ኮይና ምሁራት ዘይተመሃርና ዝነበርና ሕጂ ምሁራት ስለዝኾንና ደስ ይድብለኒ ብሓቂ ይሕጉስ እዩ እጅ ቃል ህይወት ተስምዑኩም ኩልኩም ናይ ኣቦታትና ሒዝኩም ትኸዱ ንዓና ከምስታይ ኮይኖም ትሕት ኢሎም ዝምህሩ ከምቲ ናቶም ትሕትና እንዳገበርና ክንከይድ ነት ምሳና ዘሎ ሰብ እንዳኽበርና ከዓ ንዓና እግዚአብሔር ኣምላኽ ይሓግዘና አሜን ቃል ህይወት ተስማዕልና ማማ ብረይ አሜን ንስኻትኩም ቀደም ህዝቢ ዘይነበርኩም ሕጂ ግና ህዝቢ ኣምላኽ ኢኹም ትብላላ ማማ ብረይ ጽቡቅ ጌራ ገሊጻትልናያ ኣነ ንሽውስኽ ከብለላ ኣብ መጽሓፍ ቅዱስ ከነስተውዕለሉ ኣህዛብን ህዝብን ኢሉ ይፈልዩ ኣህዛብ ክብል ከሎ ነቶም ንእግዚአብሔር ዘይኣምኑ ኣህዛብ ኢሉ ይጠቕሶም ነቶም እምነት እግዚአብሔር ዘለዎም ድማ ህዝቢ ይብሎም ህዝቢ ኣምላኽ ይብሎም ስለዚ ቀደም ህዝቢ ዘይነበርኩም ክብል ከሎ ኣህዛብ ነርኩም ዘይኣመንቲ ነርኩም ሕጂ ግና ህዝቢ ኣምላኽ ኢኹም ዘይተመሃርኩም ዝነበርኩም ሕጂ ግና ምሁራት ኢኹም ክብርና ኣምላኽ ካብ ዘበነ ኩነኔ ብክርስቶስ ናብ ዘበነ ምሕረት መፂና ዘይተመሃርና ዝነበርና ሕጂ ግን ብክርስቶስ ምሁራት ኢና ምሕረት ዝረኸብና ኢና ከምዚ ማማ ብረይ ክትብለና ፀንሐሞ እግዚአብሔር ኣምላኽ ህዝቡ ስለ ዝገበረና ስለ ዝመሃረና ክብርን ምስጋናን ንዑ ይብፅሓዮ
እምበኣር ጊዜና ዳኸደት እያ እንድተዳልኹም ተሃሊኹም ከይኮልፈኩም ምእንቲ ሬድ እንተሃሊኹም ካብቶም ዘይተሳተፍኩም هراين بارتا تريفاتنا دلا جيزي نبونا نبي ملاك سلام تمرتن مخرن معدان جيروم بتصولت كعصولنا نبونا نبي ملاك سلام نام مدرخي عدم الرأي تبرنا مسجانا نعمل يكون رحس حدش عمت قبرلنا كلكم زي رخبناكم بمنفس نعبيلو بتحساسبانا إن لوطلو نزع عالم زيا زي كنا خنمسلسي منفساوي عن كوينا نعمل خنمسللو عمد ما يقبرلنا بنا بي مرجتا من حونا يكون قال هو تسمع لنا كم وترو حونا ممهر تغلو دما بسفحو موكسي كابتفال عليه مصحفتي انبيبكا بخمزي نحنا كنمهر تماهيرنا كن قالكم فلت نتقالو فلتنا دما نتقويتا قال زخونا مدحانينا كريستوس كنفلت من هيوت كوننا كل جزية تدعلو زل خادمة أملاخ أسبخا أبساماي أبزد ما كله وعزاخا عوت أب حساب كامسلات أبيت كابنا برخادمة سلامي هاب كامن ملشت أقوي أبزحلكا كم مزمور زمركي ماما بري زماري ملاخت يسمع لنا كلنا نتا معرف زنببنايات تفعلالنا كابزا كن مهارات سنحنا معرفون تردعنا حسابنا خنقلز كنستنتن زي سنحهم كلكم دما يزيابير زمن أقلقلتكم يبارخ أنس اتا قصر حدا كسنتن صنيحة مخنياتو اتا معرف بزح زحزتيا بزح نجر تغفل واقانا تذكرنا نحنا انتاي مخاننا تقلص لنا انتاي كنقبر كم زلنا ون بسفحو تقلص معرافي أمو كاب تقصي ناب تقصي زز حلفة أستنتنا أخا تسمع الله جن إتا قطر حدا مخنياتو نزي أبزا معراف زل كله كن فلتو كن ردو تتخفل لنا واقاون كنفلت انت دا اخوي الناس اذا قطر حدا كم مفتح قرأ انا بوغاني تردي ايا مخنياتو بيت معصو مفتح عند حرال ليكا نت مفتح غفيت كام ساعتها اتغزاون وشتو انت يمثل تريئو مالتي تفلطو لكع مكيناون كوفيلا معصو كفيتكا اتيخا مفتحناي موتر العيلكا اخا ابتدلخايو بوتا تخيد ويدما تبصح زا قطر حدا دما امبارسي نخلو خفاتن كل قرحن قبزنان قنقن كل حميتن أرحقوه أتبن كاب هيوتنا كاب وشتنا كم دك كريستوس
كم ولد أملاخ كم كريستيانات أقدمنا كبانا كرحقا زلوان نحناون كنرحق لن زلنا إنا زنقرانا زلوا إزيئن كبانا تزير حقناين نحنا دما كابزيئاتن انت زير حقنا بتخلقن مهارو زمسنا كاب قطر خلت تجميرك سعفت عمية زلو كتقمنا يكئلني مالتيو مغنياتو لك زيئاتنسي عطينانا اللو مالتي خمزي عصو غزا اما نخلو كفاءات كبهال كله بوزح نجر كقلت سكالي قرحي قبزنا اني حميت ازي كاباخاتكم ارحقوه ازي اندما اب عالمنا لوم دما نجيسن زلوا ندك سبات دما اسيرن حجنانا زلوا ين بزي انت اسيرنا تلينا ازي ان اوشتنا اندحر الين دما منبارنا نسقا نخونت إذن مالتي اما نخلو كفاءات قرحي قرهتات كم تمن اقرتا قرحات كم رقبي قرهتات كم رقبي قرحات دما كم تمن كنو يبليو قريحنا كاب حاتيات كنرحق كاب كفاءات كنرحق كاب تزي تقمنا كنرحق ازي سنائيو قرحي نخفاء نسبات كن قد إلنا قرحي نسبات كان عنكف إلنا نقابرو قنا فرديم قبزنا لما قبزنا أبسبيتي أبن إشتي أبانا أبدك سبات نجيسا زلايا إن إيه اتحمام زي بالفوس دما إن إيه و يصبق نجر كأنينا كم تصبق زرعناين سمعناين تصبق كنجبر زي تصبق كأنيو صدقيو نتوم تصبق زقبرو كان عنكف ويدما بخالق بحماق نجر إنا كن كلنا جنا انتايو اندحريلنا فردي حمية دمايلو حمية لومي ترخب تبيلكا ولال دك سبات نحنا بسب سب سب دما بأنا أيو تعلال إذا دما انتايو حميتي أبقدمي خات خوينو مجنحتهن مخروقهن تكساتسهن إزي أملاك زفوت وإيه إساتهم زي اللو بأتاتهم كنزارب نحنا زي اللنا بأنا كزاربو قنا حميت سلازخونة إزي دما فرديو أما بزي حدش عمت أملاخنا يلوت أنا حدش منفس هيبو وشت أنا دما قيرو كنياتو نزع عالم زيئة آيتم سلوا عالم كفاءات عالم قرحي عالم قبزنا
ዓለም ቅንኢ ዓለም ድማ ሕምየት ወሪስዋ ዘሎ እዩ እሞ ንሕና በዚ ሓድሽ ዓመት በተሓሳስባና ተለዊጥና ዝሓለፈ ዓመት እንታይ ነርኩም ኢለ ኣምላኽ ዝፃባፀብ ኣይኮነን እቲ ዝሓለፈ ዓመት ኣብ ክፍኣት ኣብ ጉርሒ ኣብ ግዝና ኣብ ቅንኢ ኣብ ሕምየት እንተነርና እዛ ዓመት እዚ ንዕኡ ደርቢና ንዕኡ ኣርሒቕና ንሕና ድማ ካብኡ ርሒቕና ነዚ ዓመት እዚ ተቐቢልና ክነብረሉ ከለና ኣምላኽ ይሕጎስ ንሕና ድማ ሂወት ንረክብ እሞ እዚኣ ጅምር ከተብል ከላ ውሽጠይ ተንኪፋትን እሞ እቲ ኩሉ ኣብዚ ምዕራፍ እዚ ክንሪኦ ክንመሃሮ ዝፀናሕና ብሰፊሑሲ መኽፈቲ ወይ ድማ መዕፀዊ እዛ ቁፅሪ 1 ኢለ ስለ ተረዳእኽዎ እሞ ስለ ኩሉ እግዚኣብሔር ኣምላኽና ክብርን ምስጋናን ንዑ ይኹን እዚ ዓመት እዚ ነቲ ካባኻትኩም ኣርሕቕዎ ንስኻትኩም ድማ ካብኡ ርሓቑ ዝብለና ዘሎ ኣምላኽና ነቲ ኸነርሕቆ ዝግባኣና ኣርሒቕና ነቲ ንሕና ክንርሕቀሉ ዘለና እውን ርሒቕና ነቲ ክንቀርቦ ዘለና ቀሪብና ነዚ ዓመት እዚ ብከምኡ ተቐቢልና ብከምኡ ድማ ክንውድኦ እግዚኣብሔር ንኩልና ይሕግዘና ስለ ኩሉ እግዚኣብሔር ምስጋና ይብፅሓዮ እሞ መደብና ብጸሎት ክንዓፁ እታ ሰዓትና እውን እናኣኸለት እያ ስለ ኩሉ እግዚኣብሔር ክብረና ምስጋናን ይብፅሓዮ ስመ አብ ወወልድ ወመንፈስ ቅዱስ አሐደ አምላክ አሜን ቅዱስ እግዚአብሔር አምላክና ስለ ኩሉ ተመስገን ካብ ዕለት ናብ ዕለት ካብ ወርሒ ናብ ወርሒ ኣሳጊርካ ዓመት ሙሉእ ድማ ህይወት ሓሊኻ ናብ ዝሓድሽ ዓመት ኣሰጋጊርካና ኣለኻ እሞ ምስጋርና ንመንፈሳዊ ዕብየት ምስጋርና ንቅድስና ምስጋርና ንጽድቂ ምስጋርና ድማ ንተኣዛዝነት ክኸውን እስኻ ሓግዘና ኣምላኽና እዚ ሓድሽ ዘመን እዚ ንሕና ክንሕደሰሉ ንሕና ድማ ክንልወጠሉ ድኻምና ብሓይሊ ጎደለና ብምልኣት ጌጋና ብእርማት ሓጢኣትና ብጽድቂ ውድቀትና ብንስሓ እንትስኣሉ ዘመን ግበረልና እቲ ዘመን እዩ ንዓና ተዋሂቡ ንሕና ይኮናን ንዘመን ተዋሂብና እሞ ነቲ ተዋህበና ንሕና ክንጥቀመሉ ዳ እምበር ንሱ ከይጥቀመልና ቅዱስ እግዚአብሔር አምላክና እዚ ጉባኤ እዚ ድማ ጉባኤ ቅዱሳን ግበረልና ተማሂርና እንቅደሰሉ ኣብ ጉባኤ ቅዱሳን ድማ እንጽንበረሉ ኣስማትና ድማ ኣብ መጽሓፍካ መጽሓፍ ህይወት ዝምዝገበሉ ብመንፈስ ዓቢና ድማ ንዑና ኣቦይ ብሩኻ ዝብል ድምፂ ሓጎስ ካባኻ እንሰምዓሉ ግበረልና ኣብ ሕማም ዘለዉ ኣስማቶም ንፈልጦም ዘይንፈልጦም እስኻ ግና ንኩሎም ትፈልጦም ኢኻ እሞ ኣብዚ ዘለዎ ፈውሰ ምሕረት ካልኣኸሎም ሕዙናን ዘለዉ ፃናናዓልና ለሲኢኖም ዝጭነቁ ዘለዉ ኢድካ ኢድ በረኸት ዘርግሓሎም ተኣሲሮም ዘለዉ ፍትሓልና ፋሒሎም ዘለዉ ኣክበልና ኣብ ፀበባን ዘለዉ ናብ ራህዋ ኣሳጋግረልና መከራ ጭንቂ ከቢድዎም ትብሉ ዘለዉ ድማ ኣምላኽና ብሓጎስ ቀይረልና ወፈሩ ድሓን የእትወልና ናብ ንሑቕ ናብ ቀረባ ዝገሹ ኩሎም ካብ መገሽኦም ድሓን ምለሰልና
ولدنا نعبيهم زلنا دقنا أملاخنا وداتهم أولدهم دما بارخلنا نعخا زخونو دما قبرلنا أملاخنا سلام عليكنا أخانا مسكنكا سلام دما حضرنا دك إسكا تنسيخا نيجي سبات دما قبرنا زعمت زي أملاخنا بصوم بصلوت بنسحاب قربان بفقري بسلام بحدقت بيقرتا إنما لا لسلو عمات قبرلنا كم تنهواريات زمهر كايوم بسمايات تنبر ربنا نبلنا نسوعك لنا سمك يقدس من قصات مساء فقد كام تاب سمايكم دمام دريقون عليت مقبنا لما هبنا احنا نزودلنا بدلهم كم زحدقنا لهم بدلنا نعسانا دقلنا كم كفو عد احنا ننبيرا فتناي تأتونا نقسن حيلن كبر نزل علمنا تكايما أمين أقزت يا مريم ناي قدس جبريل ملا سلام تا سلام لك اللخو بحلنا غدن قليخي بسقاخون دن قليخي أدى إيجابية سواقت قويتا سراوي سلام لك اللخو نسخي كابان السبرختيخي فركر سغوم برخيو وملتز أقا تيابيهر مساقي أوفس تدس بالكي عطياتنا صريلنا نفت ودخي يسوس كريستوس من انتانا محرات لمن لنا أمين فتاوي شرق جينو أملاك رمضان يسوس كريستوس كاني كنا سريات يادم ساسي أبسا ولدو لبركة ساتي برهان أنتم أبويا كانت وعويريا كنات ودوان سايرقوز كانت ببسمكم كنو فتانون صحانا يرسيان استقلوان سميات زيو مهارن كريستوس مال عصر تغلطي زيو مهار نكسوس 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 زيو مهار نكرسوس كمون بنت أجزتنا مريم مهارن كرسوس والعصر تغلطه بنت أجزتنا مريم كسوس بنت أجزتنا مريم كسوس بنت أجزتنا مريم هنكسوس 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 أجاقويتنا إيسوس كرسوسن فقر إግዚአብሔር አቦን ሕብረት መንፈስ ቅዱስን ብልዕለይና ብልዕሊ ኩልኩምን ኣብ ልዕሊ ኣብዘ ዘለናዮ ቦታን ዕፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን ኩልኩም ዘመን ኣገልግሎትኩም ይባርኽ ሰላማዊት ለይቲ ድማ ኣግበረልና ሩኽ ለይቲ አሜን أمين ጀሚሩ ዘፈጸመና ልዑለ ባህሪ እግዚአብሔር ኣምላኽና ክብርን ምስጋናን ይብፅሓዮ ندمت سومون سلامة نحن እግዚአብሔር بروح ليتي دحان آمين هدر آمين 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 أبوتاتنا على هو تسمعنا كله حدش عامت حدش هو تهبنا عررت الود لهم كأخلو تسمعنا تبوم سأزي خاطب فرغ مسألنا نخلو جميرنا له حج أخفت أملنا نلمنا أملخنا دوبوا لنا آمين بروح ليتي نقول لنا الله مسانا يكون دحان هدرو